ኣምላኽ መስገን። ፕሮግራምና ክንጅምሮ ኢና። ብኦንላይን ኣብ ገዛኹም ኮንኩም ትከታተሉና፣ ምሳና ክትጸንሑ ንኣምላኽ ሓቢርና ክንዓብዮ ንዕድመኩም። እስከ ንእግዚኣብሔር ነመስግኖ። ንኣምላኽ እንዳመስገና ክንጽሊ ኢና። መጽሓፍ ቅዱስ ክዛረብ ከሎ፣ መዝሙር ዳዊት 145፣ መዝሙር ዳዊት 145 ከም ዝብል፣ መዝሙር ዳዊት 145፣ "ወኣምላኸይ ንጉሰይ ልዕል ኣብለካ ኣለኹ፣ ስምካ እውን ንዘለኣለም ኣለም ክባርኸካ እየ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ኣለም ክውድስ እየ። እግዚኣብሔር ዓብዪ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካ እውን የብርሁ እዩ። ንኽቡር ገጽ ግርማኻን ንመስተንክር ግብርታትካን ከስተንትን እየ። ብዛዕባ ሓይሊ እቲ ዘፍርህ ግብርታትካ ክዛረብ እዮም። ኣነ እውን ዕቤትካ ክዘንቱ እየ። መዘከርታ ዓብዪ ሳህልኻ ከውርዩ፣ ብጽድቅኻ እውን እልል ክብሉ እዮም። እግዚኣብሔር መሓርን ርሕሩሕን እዩ፣ ዓቃልን ብሳህሊ ዓብይን እዩ። እግዚኣብሔር ንኹሉ ሰናይ እዩ፣ ርሕሩሕ ኸኣ ኣብ ኩሉ ግብርታቱ እዩ። ወእግዚኣብሔር ኩሉ ግብርታትካ ከመስግነካ፣ ቅዱሳንካ እውን ክባርኹኻ እዮም። ግብርታት ሓይልኻ፣ ክብሪ ግርማኻን መንግስትኻን፣ ደቂ ሰብ ምእንቲ ክፈልጡኻ፣ ክብሪ መንግስትኻ ክዛረቡ፣ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘለኣለም እያ፣ ግዝኣትካ ኸኣ ውሉድ ወለዶ ይነብር። እግዚኣብሔር ነቶም ዝወድቁ ኩሎም ይድግፎም፣ ነቶም ለጠቕ ዝብሉ ኩሎም የልዕሎም። ኣዒንቲ ኩሎም ናባኻ ይጽበያ፣ ንስኻ እውን በብግዚኡ መግቦም ትህቦም። ኢድካ ትኸፍት እሞ ንህያው ዘበለ ኩሉ ብበረኸት ተጽግቦ እንዳበለ ዛረብ። እስኪ ንእግዚኣብሔር ኣመስግኖ። ጎይታ ተመስገን በሎ። ክብሪ ንበካ ኣለና በሎ። ኣመስግኖ ንእግዚኣብሔር። እስኪ ንእግዚኣብሔር ኣመስግኖ። ተመስገን በሎ፣ እግዚኣብሔር ይመስገን። ማና ክላ ሩሃ ላና ናግላና ሸኪል ሂላ ሃላባ ናላ ሴኪል ሃላባ ውሳባ ናና ሞሴ። እንዴ ለሃላ ሮና ናማ ሴኬ ለሃላ ብርሃና ማህና ግልሃና ማሴክ ለሄላ ላቦሽ ማናናን ሴፔ ለሃባስ። ተመስገን በሎ፣ እግዚኣብሔር ይመስገን። እስከ ትንፋስ ዘሎ ኩሉ ንእግዚኣብሔር እንታይ ይግበሮ ኢለ ቃል ኣምላኽ? የመስግን ነው ኢሉ። እንታይ ዘለዎ? ትንፋስ ዘሎ። ኣቦ ተመስገን በሎ። እግዚኣብሔር ቅዱስ ተመስገን በሎ። ኣመስግኖ ንእግዚኣብሔር። ዘለኣለም ዘለኣለም ዓብዪ ኢኻ እግዚኣብሔር። ካብ ደቂ ሰባት ዝመስለካ የለን፣ ካብ መላእኽቲ ዝመስለካ የለን። ከማኻ ዝበለ ኣምላኽ የለን፣ ከማኻ ዝበለ ስልጡን የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ዘለኣለማዊ ኣቦ የለን። እግዚኣብሔር ተመስገን በሎ። ትንፋስ ዘሎ ኩሉ እግዚኣብሔር የመስግኖ። ማእኸልና እስኪ ንእግዚኣብሔር ዘየመስግን ሰብ ኣይሃሉ። እንዲህ ለሃ ላቦራና ናግላሃና ማሴ ክሌሬና ናላቦስ። የሃሉራና ናማሴ ሌሌቤስ ኣክልሃና ማሴ ለሄላ ሃዳቦ ሸይክ ለሃላ ላቦስ። መስገን እግዚኣብሔር። ስምካ ንባርኸልና ቅዱስ። ኣመስግኖ ቅዱሳን፣ ተመስገን በሎ። ይግባእ እዩ ንሱ ኣምላኽ መስገን። ደቂስና ምስ ትንሳእና ካብኡ ስለ ዝኾነልና እዩ። ሰማያት መንፈሱ ይጸሪ። ኢዱ ኸኣ ነቲ ገበር ወገቶ በሊሕ። ሰማያት መንፈስካ ስለ ዝጸሪ ተመስገን በሎ። ሓድሽ ነገር ስለ ትገብር ሎማዓንቲ ተመስገን በሎ። ህዝብኻ ስለ ዝጸናናዕ ተመስገን በሎ። እንዴ ለሃል ሩማናናማስ ኤልሄ ለሃል ኣብሮናናማስ ሸኬላቦስ። እንዴ ልሄ ለሃል ኣብሮናናማስ ለሃል ሩናናማሽ ኤልሃ ባባ። ኣመስግኖ ንእግዚኣብሔር፣ ንእግዚኣብሔር ኣመስግኖ፣ ኣመስግኖ ንእግዚኣብሔር። ማናናናስ እንዴ ሌሌ ቤስ ሴኬ ሄል ሃላና ራማናናማስ ኤሌ ሄል ሃላቦስ። ቃል እግዚኣብሔር እንታይ ኢሉሲ? ትንፋስ ዘሎ ኩሉ ንእግዚኣብሔር እንታይ ይግበሩ? የመስግኖ። ጎይታ ተመስገን በሎ። ሓላዊ ኣይድቅስን ኢኻ እሞ ተመስገን በሎ። ረድኤተይ ኢኻ እሞ ተመስገን በሎ። ናይዛ መዓልቲ እዚኣ ሰብ ክኸውን ስለ ዝገበርካን ተመስገን በሎ። ስለ ኩሉ ነገር ተመስገን በሎ። ስለ ዝረአን ዘይረአን ኩሉ ጽቡቕካ ናይዛ መዓልቲ እዚኣ ሰብ ክገብር ስለ ዝገበርካ ንስኻ ተመስገን በሎ ንእግዚኣብሔር። ኣመስግኑ ቅዱሳን። እንዲ ልሃ ልሃ ላብሮ ሃ ለብሮ ሃ ማህ ነግሃና ለቦስ። እንዴ ልሄ ልሃ ልሃና ማሰ ከሄ ልሃ ለቦስ ኤለ ለቦሽ ራማና ናማስ። እንዴ ልሄ ልሃ ለብሮ ማማሰ እንዴ ልሄ ልሃ ነግሃና ማሰ ከሄ ልሃ ለቦስ ራባ በሁራና ናማስ እንዴ ልሄ ልሃ ለባህ ነግሃና ለቦስ። ተመስገን በለው ንእግዚኣብሔር። እንዴ ለሃላ ሩብ ሃላ ሮማ ማሴ እንዴ ለሄል ሃላ ግልሃ ነግሃና ሸክል ሄል ሃላ ለቦስ ሩብ ሃላ ሮማ ማሴ እንዴ ለሄል ሃላ ቦሴ ሮማ ማሴ እንዴ ለሄል ሃላ ቦሴ። ተመስገን መንፈስ ቅዱስ ዘላለማዊ ኣምላኽ ተመስገን። ኣምላኽ ጥንቲ ተመስገን። ኣምላኽ ኣቦታተይ ተመስገን። ኣምላኽ ኣብርሃም ያዕቆብ ይስሐቅ ተመስገን። ኣመስግኑ ቅዱሳን። ብማእኸልና ዘየመስግን ሰብ ኣይሃሉ። እግዚኣብሔር ኣመስግኑት። ተመስገን በለው ንእግዚኣብሔር። ቅዱስ እዩ ንሱ፣ ዘለኣለማዊ እዩ ንሱ፣ ሓያል እዩ ንሱ፣ ዝነበረን ዘሎን ኣብ ዘይቀርብ ብርሃን ዝነብር። የስ፣ ተመስገን በሎ። ዓብዪ ኣምላኽ መስገን። ኦ፣ እንዳተረዳእኩም ኣመስግኖ፣ እንዳተረዳእኩም ኣመስግኖ። እንዴ ሄል ሃላ ሃላ ሮማና ናሰኬ ሌላ ላቦሽ ራሃባ ለብራናና ማሰከ ሄልሃ ለብራሃና ማለለለሎስ እንዴ ለሄልሃ ለሮማናና ማሰከ ሄልሃ ለማሰ ሄልሃ ለለለሎስ ራባውራና ማሰከ ሄልሃ ለባንካና ማሸ ሄልሃ ለለሎስ እንዴ ላሮማና ማሰ ቤሃ ላሮባ ላላላባ ያባባሴ ማናና ማሴ ላሎር ሃላባናና ሸኬ እንዴ ሌላ ቦስ እንዴ ሄልሃ ላባሃና ጋና ማሴ ራሃባ ላሮማናና ሸኬ ለሄልሃ ላቦስ ራሃማናና ሴ ለሃላ ሮማና ሸኬ ላቦባ። መስግኖ ንእግዚኣብሔር። ትንፋስ ዘሎ ኩሉ ንእግዚኣብሔር የመስግኖ። ቃል ኣምላኽ እዩ። ኣምላኽ መስገን። የስ፣ ኣቱም ቅዱሳን ንእግዚኣብሔር ኣመስግኖ። መስገን በሉ ንእግዚኣብሔር። ደጊመ ከንብበ ኣምላኽ መስገን እታ ቃል ኣምላኽ። መዝሙር 145 እንታይ ይብል ቃል ኣምላኽ ሲ? "ዎ ኣምላኸይ ንጉሰይ ልዕል ከብለካ፣ ስምካ እውን ንዘለኣለም ዓለም ክኸብረካ እየ። ኩሉ መዓልቲ ከባርኸካ፣ ስምካ እውን ንዘለኣለም ዓለም ክውድስ እየ። እግዚኣብሔር ዓብዪ እሞ ምስጋና ይግብኦ። ዕብየቱ ዘይተመርማሪ እዩ። ካብ ወለዶ ንወለዶ ግብርታትካ ይንእዱ፣ ስልጡን ተግባርካ እውን የውሪ" ኢሉ ኣምላኽ መስገን። ቃል እግዚኣብሔር እንታይ ኢሉ? እግዚኣብሔር ዓብዪ እሞ ምስጋና እንታይ ይገብር? ይግብኦ ኢሉ ኣምላኽ መስገን። እግዚኣብሔር ዓብዪ እሞ ምስጋና እንታይ ይግብኦ? ይግብኦ እዩ። እግዚአብሔር ታላቅ ነውና ምስጋና ይገባዋል። ኣመስግኖ እስኪ ንእግዚኣብሔር። እንዴ ሄልሃላ ሮሃላ ሮማና ናሴኬላ ባስ። ኣመስግኖ ኩልኹም። ትንፋስ ዘሎ ኩሉ ንእግዚኣብሔር የመስግኖ። ሌሄልሃላ ቦሃና ግልሃና ማሴኬ ሌላ ላቦሽ ራማና ናሴ እንዴ ሌሌቤው ሴኬ ሄልሃና ማሴ ራባሃላ ሮሃና ግልሃና ማሴኬ ሄላ ላቦስ ራማናና ማሴኬ ሄልሃላ ቦስ ኤልሄናና ላቦስ እናና ማሴኬ ሌሌለቦ ሼኬ ሄላ ላቦስ። ኣመስግኖ ቅዱሳን። የስ፣ ሪኦም ቃል ኣምላኽ ክጥዕም። እግዚኣብሔር ዓብዪ እዩ፣ ምስጋና ይግብኦ ኢሉ ኣምላኽ መስገን። እግዚኣብሔር ስልጡን እዩ፣ ምስጋና ይግብኦ እዩ። ተመስገን በልዎ። ኣምላኽ ኣማልኽቲ ኣምላኽና፣ ንጉስ ነገስታት ኣምላኽና፣ ሓያል ኣምላኽና፣ ነገስታት ይሸይም፣ ነገስታት ድማ የውርድ። መን ከምዚ ጌርካዮ ዝብሎ የለን። ኣብ ዘይቀርብ ብርሃን እዩ ዝነብር። ንሱ ተመርማሪ ኣይኮነ፣ የእምሮና ኣይገልጸን እዩ። ግና ተመስገን በልዎ። ጎይታየ ተመስገን በልዎ። የሱስ ብሂጋኒ ኢኻ እሞ ተመስገን በልዎ። ኣድሒንካኒ ኢኻ እሞ ተመስገን በልዎ። ረዲእኻኒ ኢኻ እሞ ተመስገን በልዎ። ኣመስግኑ ቅዱሳን፣ ተመስገን። እስኪ ኩነታትኩም ረሲዕኹም ሕጂ ካብ ዘለኹም ወፂኹም ተመስገን በልዎ። ኣምላኽ መስገን። ነገራት ረሲዕኹም ሕጂ ተመስገን በልዎ። ሕቶ ክህሉ ክእል እዩ፣ ጸገም ክህሉ ክእል እዩ፣ ግን እግዚኣብሔር ተመስገን በልዎ። የስ፣ ንዓኻ ከመስግን ከለኹ፣ ንዓኻ ከምልኽ ከለኹ፣ እግዚኣብሔር ጎዳጉደይ ማይ ክመልእ እሞ ተመስገን በልዎ። ንፋስ የለን፣ ደበና የለን፣ እቲ ጎዳጉዲ ግና ማይ ክትመልኦ ኢኻ እሞ ተመስገን በልዎ። ንፋስ የለን፣ ደበና የለን፣ ጎዳጉደይ ግና ማይ ክትመልኦ ኢኻ እሞ ተመስገን በልዎ። ኣመስግኖ ቅዱሳን፣ ንእግዚኣብሔር ኣመስግኖ። ተመስገን በሎ ቅዱሳን፣ ይግብኦ እዩ ንሱ። እንዲሂልሃላብሮናናማ ሴኬ ለሃባባ ያላቦ እንዴልሄልሃላብሮናናማ ሴ ይሃሉራ። እግዚኣብሔር ስልጡን እዩ፣ ምስጋና ይግብኦ። እግዚኣብሔር ዓብዪ፣ ምስጋና ይግብኦ። እግዚኣብሔር ሓያል፣ ምስጋና ይግብኦ። እግዚኣብሔር ዘላለማዊ፣ ምስጋና ይግብኦ። ንሱ እዩ ዝገበረና፣ ባዕልና ኣይኮናን። ንሱ እዩ ዝሓገዘና፣ ክእለትና ኣይኮነን። ንሱ እዩ ዝሓለወና፣ ዓቕምና ኣይኮነን። ተመስገን በሎ፣ እግዚኣብሔር ይመስገን። ኣመስግኖ። ትንፋስ ዘሎ ኩሉ ንእግዚኣብሔር የመስግኖ ይብል ናይ እግዚኣብሔር ቃል። ማናና ሴኬ ኢልሃላ ሮናና ማሴ ኢልሃላሃና ማሴ ኬሄልሃላ ቦናና ማስ እንዴሌሌለቦ ሼኬ ኢልሃላሃና ማስ ሎራናና ማሴ እንዴላላባስ። ወኣምላኸይ ንጉሰይ ልዕል ኣብለካ፣ ስምካ እውን ንዘለኣለም ዓለም ክኸብረካ እየ። ኩሉ መዓልቲ ክባርኸካ ኢሉ። ረኹም፣ ኩሉ መዓልቲ ክባርኸካ። ኩሉ መዓልቲ ክባርኸካ፣ ስምካ እውን ንዘለኣለም ዓለም ክውድስ እየ ኢሉ። እግዚኣብሔር ዓብዪ እሞ ምስጋና ይግብኦ፣ ዕቤቱ ዘይተመርማሪ እዩ ኢሉ። እግዚኣብሔር ዓብዪ እሞ ምስጋና ይግብኦ። ኩሉ ግዜ ክውድሰካ ኢሉ እግዚኣብሔር። ኩሉ ግዜ፣ ኩሉ ግዜ እስኪ ኣመስግኖ። ተመስገን በሎ ንእግዚኣብሔር። ጎይታየ ተመስገን በሎ። ስለ ምሕረትካ ተመስገን በሎ። ስለ ረድኤትካ ተመስገን በሎ። ትንፋስ ዘሎ ኩሉ እግዚኣብሔር እንታይ ይግበሮ? የመስግኖ ይብል ናይ እግዚኣብሔር ቃል። ሌልሃላቦ ራናናሃናማ ሴኬ ሌሌለቦስ እንዴ ሌላ ሃላሃላሃናማ ሴኬ ሃላለለቦስ። ብቋንቋ ትጽሊ፣ ብቋንቋ እናጸለኹም ንእግዚኣብሔር ኣመስግኖ። ንእግዚኣብሔር ኣመስግኖ፣ ኣምላኽ መስገን። እንዲህ ኢልሃላባናናማ ሴ ኢልሄልሃላሃ ነግሃናማ ሴኬ ሌለለቦስ ራሃባዳናሞስ ማናና ያላ ሩሃላ ራናናማ ሼኬ ሌለለቦስ ማናናናሴ ይሃላቦሮ ሴኬ። የስ፣ እግዚኣብሔር ኣመስግኖ ቅዱሳን፣ ኣኽብሮ፣ ሽዕብዮ፣ ንሱ ይግብኦ እዩ። ዓብዪ ኣምላኽና እግዚኣብሔር ታላቅ ነው። እግዚኣብሔር ዓብዪ እዩ። ከም ኣምላኽና ዝበለ ሓያል የለን። እግዚኣብሔር ዘለኣለማዊ እዩ። ምስ ንጉስ ነገስታት እዩ ንሱ። ኣምላኽ ኣማልኽቲ እዩ ንሱ። ጎይታ ጎይተት እዩ ንሱ። ካብ ደቂ ሰባት ዝመስሎ የለን፣ ካብ መላእኽቲ ዝመስሎ የለን። እግዚኣብሔር ዓብዪ ኢኻ በልዎ። ኣመስግኖ ቅዱሳን፣ ተመስገን በሎ፣ ተመስገን በሎ፣ ተመስገን እግዚኣብሔር። መሃናና ላቦስ እንዴ ሌሄልሃላባ ነግልሃና ማሴ ኬሌሌለቦስ ራባ ላብሮናና ማሴ እንዴ ሌሌቦስ ማናና ማ የሃላ ራሃላ ራህ ነግሃና ሼ ኬሌሌለቦስ ራባ ላብሮማና ያላሃላቦስ ኤሌሄናና ማይ እንዲላባይ ያሉራ። ሓንሳእ ብልሳን ጸልዩ እስከ፣ ብልሳን ጸልዩ። ኤልሃላ ብሮሃ ለግሃና ግሃና ማሰከ ሄላላቦስ ማሃና ማስ። Talk to him። ንኣምላኽ ተዛረቦ። እቲ ብልሳን ጽልስ ኢሉ ንእግዚኣብሔር ይዛረቦ ኢሉ፣ ንኣምላኽ ይዛረቦ እዩ። ምስጢራት ከዓ ይዛረቦ ኢሉ። Talk to him right now። ማሃና ላብሮሃ ላብሬ ነግሃና ሸከ ሄላላቦስ ራሃባሃላ እንዴ ለሃላ ራባ ሃላባና ለለለለቦሴ ራማናሴ እንዴ ለለለቦስ እንዴ ለሄለ እንዴ ለሃላ ራናናሞስ ራባ ለሃራና ጋናና ማሸኬ ላባስ። መስገን እግዚአብሔር። ጎይታ ነመስግነካ ኣለና። የስ ጎይታይ፣ ክብሪ ንኣምላኽ ይኹን። ጎይታ ተመስገን፣ ስለ ምሕረትካ ተመስገን፣ ስለ ሰዓት ተመስገን፣ ስለ ረድኤትካ ስለ ሓለውካ ተመስገን፣ ስለ ኩሎም ቅዱስናካ ተመስገን። ጉባኤና ግዝኻ ግዝኣዮ። ኣብ ማእኸልና ንጉስ ክብሪ ኮንካ ተመላለስ። ምስጋና ይግባኣካ እዩ እግዚኣብሔር። ሎሚ መዓልቲ ጸናናዕ ነፍሲ ስለ ዘሎ ተመስገን። ሓድሽ ነገር ስለ ትገብር ተመስገን። ሽም የሱስ ኣሜን። ኣምላኽ ተመስገን። ሕጂ ኸዓ ኣብ ኤፌሶን ምዕራፍ 1 ፍቕዲ 17 ክንከይድና እሞ ብኡ ክንጽሊ ኢና። ከም ቃል ኣምላኽ መሰረት ክንጽሊ ኢና። ኤፌሶን 1:17 ቃል ኣምላኽ ክዛረብ ከሎ ከምዚ ኢሉ። እስኪ ኩልና ኤፌሶን 1:17 ነውጻዮ። Ephesians chapter 1 verse 17. The book of Ephesians chapter 1 verse 17 up to 18 ማለት እዩ። ኤፌሶን 1 ካብ 17፣ ምዕራፍ 1 17፣ 18። ኣውፂኹሞ? መፅሓፍ ቅዱስ ሓዝኩም ኩልኩም ኣውፅኦም። እሺ፣ ነንብቦ። ኣምላኽ ጎይታ የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክበኩም እሞ ኣዒንቲ ልብኹም በሪሁ ተስፋ ጽውዕ እንታይ ምዃኑ፣ ሃብቲ ርስቱ ኣብ ክብሩን ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ። እስከ ኣምላኽ መስገን። ክትፈልጡ ነቲ ዝተገብረ ናይ መስቀል ውዕለት፣ ነቲ ክርስቶስ ዝገብሮ ኣብ መስቀል፣ ነቲ ዝተወደአ ስራሕ ኣምላኽ ሲ መንፈሳዊ ኣዒንትኹም ክበርህ ክትፈልጡ ሲ እጽልየልኩም ኣለኹ እንዳጸ። እስከ ሕጂ ከምዚ ኢልና ጸሊና፣ መንፈሳዊ ኣዒንትና ይከፈት። ከምቲ ንኣጋር ኣዒንታ ዝኸፈትካ እሞ ኣብ ዙርያኣ ማይ ከሎ ሲ ተልቅስ እያ ነይራ፣ ግን ኣብቲ ማይ ኣብ ዙርያኣ ነይሩ። እስኪ ኣዒንተይ ክፈቶ እንዳልና ጸሊና ሕጂ ኣምላኽ መስገን። ኣዒንተይ ክፈቶ እንዳልና ጸሊና። ኩልኩም ጸሊ ኣምላኽ መስገን። ኣዒንተይ ክፈቶ እንዳልና ጸሊ። እንዲ ልሃላ ሮማና ሰኬሌላ ሃላ ጋሃና ጋሃና ማሰክሌላ ለለቦስ። እንዲ ልሃላ ሮማስ ኣዒንተይ ክፈቶ ጸልዩ። ኣምላኽ ኣቦ ክብሪ ኢሉ ኣምላኽ መስገን። ኣምላኽ ጎይታ የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን ምግላጽን ክበኩም። እስከ መንፈስ ጥበብን ምግላጽ ሃበኒ እሞ መንፈሳዊ ኣዒንተይ ይከፈት እናልኩም ጸሊ። መንፈስ ጥበብ ምግላጽ ሃበኒ፣ መንፈሳዊ ኣዒንተይ ይከፈት እናልኩም ጸሊ። እንዲ ልሃላ ሃላ ብሮ ሃላ ብሮ ናና ለለለለለለለለስ። እጸሎ እዚ ጳውሎስ ይጸሊ ኢሎም። እስኪ ሎሚ መዓልቲ እዚ ነገር እዚ ኣብ ህይወትና ይኹን እናልና ንጸሊ። እንዲ ልሃላ ሃላ ብሮ ሃሉ ሬ ንግሃና ሸኢለ ሄና ሃላ ለለለለለበስ። ረሃማሴ ሌላ ለውሮ ናናሴ ሄና ናሞሴ። መንፈሳዊ ኣዒንትና ይከፈት። ጸሊ ኣሕዋተይ። ከምቲ ሰብ ኤማሁስ ጎይታ ኣዒንቶም ዝኸፈተሎም፣ ኣዒንተይ ክፈቶ በልዎ። ከምቲ ገሓዚ ኣዒንቱ እግዚኣብሔር ዝኸፈተሉ፣ ኣዒንትና ክፈት በልዎ። ኣዒንትና ክፈት በልዎ ኣምላኽ መስገን። ከምቲ ጳውሎስ ካብ ኣዒንቱ ቅራፍ ዘውደቐ፣ ካብ ኣዒንተይ ቅራፍ ይውደቕ በሎ። እንዴ ለሃላ ሃላ ረሃነ ሃና ሴለ ሄላ ሃላ ለለሎ። እንዴ ለሃላ ሃላ ረሃነ ሃና ማሰክለ ሄላ ሃላ ለለሎ። እንዴ ለሃላ ሃላ ረሃ ለብራና ናሞስ። እንዴ ለሃላ ረሃ ለብራና ሃና ማሰክለ ሄላ ለለሎ። እንዴ ለሃላ ረሃ ለብራና ሃና ሞስ። መንፈስ ምግላጽ፣ መንፈስ ጥበብ ምግላጽ ናብ ልዕልና ይምጻእ። መንፈስ ኣዒንትና ይከፈት። እግዚኣብሔር ናይ ደቅኻ መንፈስ ኣዒንተ ይከፈት። ጸሊ ኣሕዋተይ፣ መንፈስ ኣዒንትና ይከፈት እናልኩም ጸሊ። መሃላ ረሃ ለብራና ሃና ሞስ። እንዴ ለሄ ለሃላ ሮባ ሃላ ሮማማስ። እንዴ ለሃላ ሃላ ንግሃና ሰይክ ለሄ ንግሃና ሸኤል ብሬ በሄ ለለለለለለለለሎ። እንዴ ለሃላ ሃላ ብርሃን ንግሃና ንግሃና መስ ለለለለለለለለለለለለለሎ። እንዴ ለሃላ ለለለለለለለለለለለለሎ። እጆም ጸሊ። መንፈስ ኣዒንተ ይክፈት በሎ እግዚኣብሔር። መንፈስ ኣዒንተ ይክፈት በሎ። ረሃባ ሃላ ብሮማማስ። እንዴ ለሄ ሃላ ሃና ለለለለለበስ። መንፈስ ኣዒንተ ይክፈት በሎ። እግዚኣብሔር ድንዛዜ ካብ ልዕለይ ይለዓል። ናይ ዓዚ መንፈስ ይለዓል ካብ ልዕሌና በሎ። ከም ጉባኤ ካብ ልዕሌና መንፈስ ድንዛዜ ይለዓል። መንፈስ ኣዒንትና ይከፈት በሎ ኣሕዋተይ። መንፈስ ጥበብ ምግላጽ ናብ ልዕሌና ይምጻእ በሎ። ጸልዩ። ጸልዩ ኣሕዋተይ። መንፈስ ጥበብ ምግላጽን ይምጻእ በሎ። መንፈሳዊ ኣዒንትና ይከፈት በሎ ኣሕዋተይ። መንፈሳዊ ኣዒንትና ይከፈት። መንፈሳዊ ኣዒንትና ይከፈት። ጳውሎስ ከምኡ ኢልዎም፣ ይጽልየልኩም ኣለኹም ኢሎም ንሰብ ኤፌሶን። እንታይ ኢኻ ትጽልየልና ዘለኻ ተኢሎሞ ሲ፣ መንፈሳዊ ኣዒንትኹም ክበርህ ኢልዎም ኣምላኽ መስገን። መንፈሳዊ ኣዒንትኹም ክበርህ ኢልዎም። እስከ መንፈሳዊ ኣዒንትና ይከፈት እናልኩም ጸልዩ። ድንዛዜ ካብ ልዕሌና ይለዓል። መንፈስ ድንዛዜ ካብ ልዕሌና ይለዓል። ዓዚም ካብ ልዕሌና ይለዓል። ካብ ጉባኤና ይለዓል። ካብ ደቅና፣ ካብ ህይወትና ይለዓል። ካብ ህይወተይ ይለዓል። ጸልዩ ኣሕዋተይ፣ ይለዓል በሉ። ድንዛዜ ዘበለ ይለዓል። መንፈሳዊ ኣዒንተይ ይከፈት በሉ ኣሕዋተይ። ራባ ሃና ማሴ። ጸልዩ። ማሃናና ሞሴ ኬሌለ ሃላ ብርሃነ ካና ሞሴ። ራሃና ማሴ ኬሌለ ሃላ ብርሃነ ሃለለለለሎስ። ርኢኹም ኣምላኽ መስገን። ናይ ጳውሎስ ታሪኽ ዝተቐየረ ልክዕ ኣምላኽ ኢንካውንተር ምስ ገበረ እዩ። እታ መጀመርያ መዓልቲ እግዚኣብሔር ምስ ተራኸበ ሲ ቅራፍ እዩ ካብ ኣዒንቱ ኣውዲቑሉ። እንተዘይደሊኹም ከተውርዱ ትኽእሉ ኢኹም። ጎይታ ብሽም የሱስ ይጽሊ ኣለኹ። መንፈሳዊ ዑረት ዝተለዓለ ይኾን። መንፈሳዊ ዑረት ይለዓል። ጽልማት ይለዓል። ድንዛዜ ይለዓል። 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 እግዚኣብሔር መንፈሳዊ ኣዒንቶም ይከፈት። መንፈስ ጥበብ ኣብ ልዕሊኦም ይምጻእ። መንፈስ ምግላጽ ኣብ ልዕሊኦም ይምጻእ። መንፈስ ምግላጽ ኣብ ልዕሊኦም ይምጻእ። መንፈሳዊ ኣዒንቶም ይከፈታ። ምርኣይ ይኹን። ምርኣይ ይኹን። ምስትውዓል ይኹን። መንፈስ ጥበብ ይምጻእ። ዑረት ይለዓል። ጸልማት ይለዓል። እስኪ ይለዓል በሉ። ይለዓል በሉ። ይለዓል ዑረት። ይለዓል ዑረት። ይለዓል። ይለዓል። ይለዓል በየሱስ ስም። ጎይታ ብሽም የሱስ መንፈሳዊ ኣዒንትና ይከፈት። መንፈሳዊ ኣዒንትና ይከፈት። ብርሃን ይኾን። ጸልማት ዘበለ ይለዓል። ብርሃን ኣብ ጸልማት የብርህ፣ ጸልማት ግና ንብርሃን ኣይሓሶን። እቲ ኣብ ጸልማት ብርሃን ይብራህ ዝበለ እግዚኣብሔር እሞ ሎማዓንቲ ኣብ ህይወትኩም ብርሃን ይኾን። ኣብ ሓዳርኩም ብርሃን ይኾን። ኣብ መገድኹም ብርሃን ይኾን። ኣብ ኣገልግሎትኩም ብርሃን ይኾን። ኣብ ጉዕዞኹም ብርሃን ይኾን። ጸልማት ብብርሃን ይግናሕ እሞ ኣብ ህይወትኩም ሕጂ ብርሃን ልኢኸ። ድምፀይ ዝሰምዕ ዘበለ ኣብ ህይወትኩም ብርሃን ልኢኸ። ኣብ ገዛኹም ብርሃን ልኢኸ። ኣብ መገድኹም ብርሃን ልኢኸ። እስከ ብርሃን በሉ። ይኹን። ብርሃን ይኹን። ጸልማት ይወቓዕ። ኣሜን። እንደገና ኣሜን። እንደገና ኣሜን። ኣሜን። ናብ መዝሙር ክንሓልፍ ኢና። ሃሌሉያ። የሱስ ጎይታ እዩ። ኣሜን። የሱስ ኣብ ማሕበርና ጎይታ እዩ። ኣሜን። የሱስ ኣብ ልዕሊ ነፍሲ ወከፍና ጎይታ እዩ። ኣሜን። የሱስ ኣብ ምውጻእናን ምእታውናን ጎይታ እዩ። ናይ እግዚኣብሔር መንፈስ ኣብ ልዕሌና እዩ። እሱ ድማ ደው ከብለና እዩ። ከምቲ ፍቓዱ ገይሩ ድማ ከዛርበና እዩ። ሃሌሉያ። የሱስ ጎይታ እዩ እስከ ንበል ኩላትና። ኢየሱስ ጎይታ እዩ። ኣብ ማሕበረይ ኢየሱስ ጎይታ እዩ። ኣብ ሃገረይ ኢየሱስ ጎይታ እዩ። ቃል ኣምላኽ ሲ ኢሉ ከምዚ ኢሉና፣ መንፈስካ ሰማያት የጽሪ፣ ኢድካ ነቲ በራሪ ገበል ወግኣቶ። ኣሜን። ኣምልኾ ክበልዕ ዝመጽእ ዘበለ ሎሚ ክውጋእ እዩ። ኣሜን። ኣብ ልዕሌና ሕሳባት ዝሰድድ ዘበለ ሎሚ ክውጋእ እዩ። ኣሜን። ፍቓድ ኣምላኽ ጌርና ክንመላለስ ኢና። ከምቲ ፍቓዱ ጌርና ድማ ክነምልኾ ኢና። ኣሜን። ሃሌሉያ። ወጎይታ ሰራዊት ኣባኻ ንውከል ኣለና ክንብሎ ኢና። ኣባኻ ንጽጋዕ ኣለና። ኣንቲ ኣብ ቃቁራ ዘለኺ ድምጽኺ ኣስምዕኒ ዝበልካ ኣምላኽ፣ ሎማዓንቲ ድምጽና ክነስምዕ ናባኻ መጺና ኣለና። ሃሌሉያ። ሽግራትና ገዲፍና ናባኻ መጺና ኣለና። ሕቶታትና ገዲፍና ናባኻ መጺና ኣለና። ዓመጽ ገዲፍና ናባኻ መጺና ኣለና። ፍትሒ ደሊና ኣብ ቅድሜኻ ደው ንብል ኣለና። ሃሌሉያ። ሃሌሉያ። ኩላትና ከም ዘለናዮ ኢና መጺና። ኣሜን። ከም ዘለናዮ፣ ከከም ዝጥዕመና ዘይኮነስ፣ ከምቲ እሱ ዝደለየና ኮይና። ኣሜን። ብዙሕ ሕቶ ከለና። ኣሜን። ሃሌሉያ። ኣንቲ ኣብ ቃቁራ ዘለኺ ድምጽኺ ኣስምዕኒ ኢሉና። ነቲ ኣብ ጥቓኹም ዘሎ ከምዚ በልዎ፣ ሎማዓንቲ ድምጽኻ ንእግዚኣብሔር ክተስምዖ ኢኻ። ንዓይ ኣይትጠምተኒ በልዎ። ንኣምላኽካ እንዳጠመትካ። ሃሌሉያ። ነቲ ጀማርን ደምዳምን ዝኾነ ኢየሱስ እንዳጠመትካ። Concentrate on him በኢየሱስ ስም። ኣብኡ እንዳጠመትካ ኣምልኽ በልዎ። ኣሜን። ንኣምላኸይ ድምፁ ከስምዕ እየ መፅየ ዘለኹ በልዎ። ንጎይታ ድምፁ ከስምዕ እየ መፅየ ዘለኹ። ኣሜን። ሃሌሉያ። ኦ፣ ብብዝሒ ምሕረትካ ንኣቱ ናባኻ እግዚኣብሔር። ብብዝሒ ምሕረትካ ንቐርብ ኣብ ቅድሜኻ እግዚኣብሔር። ኣይ ከም ኣካይዳናን ኣይ ከም ግብርናን፣ ከም ምሕረትካ እግዚኣብሔር። ጭራሽ ዘይጠፍኣና ብዝሒ ምሕረትካ እዩ እግዚኣብሔር። ደው ምባልና ብዝሒ ምሕረትካ እዩ እግዚኣብሔር። ምምልላስና ምሕረትካ እዩ እግዚኣብሔር። ሃሌሉያ። ኣይ ብሓይለይን ኣይ ብኽእለተይን ብደገፍካን ጸጋኻን ኣብ ቅድሜኻ ደው እብል። ሃሌሉያ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ፍትውተይ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ጽብቕተይ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ኢልካ ምስ ጸዋዕካኒ ጽብቕተይ ንሓይለይ ሓዲስካኒ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ፍትውተይ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ክበሪ ዝብለካ ክትከብር ብቑዕ ኢኻ። ክበሪ ዝብለካ ክትከብር ብቑዕ ኢኻ። ንገሲ ዝብለካ ንጉሰይ የሱሰይ። ሰይ ክበሪ ዝብለካ ክትከብር ብቑዕ ኢኻ። ንገሲ ዝብለካ ንጉሰይ የሱሰይ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ፍትውተይ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ንገርዎ። ኣቲ ብቃ ቁራ ዘለኺ ፍትውተይ ድምፅኺ ኣስምዕኒ ኢልካ ምስ ጸዋዕካኒ ንሓይለይ ሓዲስካኒ። ክበር ክበሪ ዝብለካ ክትከብር ብቑዕ ኢኻ። ንገሲ ዝብለካ ንጉስና የሱስ እንዲኻ። ክበሪ ዝብለካ ክትከብር ብቑዕ ኢኻ። ንገሲ ዝብለካ ንጉሰይ የሱስ ኢኻ። ኣንቲ ብቃ ቁራ ዘለኺ ድምፅኺ ኣስምዕኒ ፍትውተይ ኢልካ ምስ ጸዋዕካኒ ጽብቕተይ ንሓይለይ ሓዲስካኒ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ክበረለይ በይንኻ፣ ክበረለይ በይንኻ፣ ክትከብር ብቑዕ ኢኻ፣ ንገሰለይ በይንኻ፣ የሱሰይ ንጉሰይ ኢኻ። ኦ ሃሌሉያ። ሕቶ ሕቶታተይ ገዲፈ ይመጽእ ናባኻ፣ ዝሕዘኒ ደርብየ ይቀውም ኣብ ቅድሜኻ። ይመጽእ ናባኻ፣ ትብዓተይ የሱስ እንዲኻ፣ ይቐርብ ኣብ ቅድሜኻ። ኦ፣ ይመጽእ ኣብ ቅድሜኻ፣ ትረድእ ንስኻ ኢኻ፣ ይቀርብ ኣብ ቅድሜኻ፣ ትብዓተይ የሱስ እንዲኻ። ይመጽእ ናባኻ፣ ይስውእ ንክብርኻ፣ ይመጽእ ኣብ ቅድሜኻ፣ ትብዓተይ የሱስ እንዲኻ። ኣንቲ ብቃጉራ ዘለኺ፣ ድምጽኺ ኣስምዕኒ ኢልካ ምስ ጸዋዕካኒ፣ ንሓይለይ ሓዲስካኒ። ኣንቲ ብቃጉራ ዘለኺ ፍትውተይ፣ ድምጽኺ ኣስምዕኒ ጽብቕተይ ኢልካ ምስ ጸዋዕካኒ፣ ንሓይለይ ሓዲስካኒ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ፣ ክበረለይ ንስኻ፣ ክበረለይ ንስኻ፣ ክትከብር ብቑዕ ኢኻ፣ ንገሰለይ ንስኻ፣ ፍትወይ ንጉሰይ ኢኻ። ብዘይ ምጽብጻብ እትቅበለኒ፣ ሓጢኣተይ ከይጸብጸብካ ሃንጎፋይ ትብለኒ፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ብዘይ ምጽብጻብ እትቕበለኒ፣ እትቕበለን ሓጢኣተይ ከይጸብጸብካ ሃንጎፋይ ትብለን፣ ብምሕረት ሃብታም፣ ብምሕረት ሃብታም ዝኾንካ ኣምላኸይ፣ ስምካ ንዘላለም ክቡር ይኹነለይ። ብዘይ ምጽብጻብ፣ ብዘይ ምጽብጻብ እትቕበለኒ፣ እትቕበለን ሓጢኣተይ ከይጸብጸብካ፣ ሓጢኣተይ ከይጸብጸብ ሃንጎፋይ፣ ሃንጎፋይ ትብለን፣ ብምሕረት ሃብታም፣ ብምሕረት ሃብታም ዝኾንካ ንጉሰይ፣ ዝኾንካ ኣምላኸይ፣ ስምካ ንዘላለም ብሩኽ ይኹነለይ። ብዘይ ምጽብጻብ፣ ብዘይ ምጽብጻብ ትቕበለኒ፣ ሓጢኣተይ ከይጸብጸብካ ሃንጎፋይ ትብልን፣ ብምሕረት ሃብታም፣ ብምሕረት ሃብታም ዝኾንካ ንጉስና፣ ዝኾንካ ኣምላኽና፣ ስምካ ንዘላለም ብሩኽ ይኹነለይ፣ ብሩኽ ይኹነለይ፣ ብሩኽ ይኹነለይ። ሃሌሉያ። ሓጢኣትና ከይጸብጸበ ዝቕበለና፣ ካብቲ ዘለናዮ ስሒቡ ዘውጸና። ኣሜን። ሃሌሉያ። ንዑመ ድምጽኹም ኣስምዑኒ ዝበለ፣ ኣብ ዙፋኑ ዝተቐመጠ፣ ሃሌሉያ፣ የሱስ ዝስሙ፣ ሃሌሉያ፣ መድሒን ዓለም ዝተባህለ፣ ሃሌሉያ፣ ንዓለም ከድሕን ዝመጸ፣ ሃሌሉያ። ኦ፣ ሃሌሉያ። የሱስ፣ የሱስ፣ ሃሌሉያ። የሱስ፣ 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 ጸውዕዎ፣ የሱስ፣ ምልኽ፣ የሱስ፣ ጸውዕዎ፣ የሱስ፣ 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 የሱስ። ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ሰላመይ ንጉስ፣ ንስኻ ኢኻ ናይ ዓሌተይ ንጉስ። የሱስ፣ የሱስ፣ ንገርዎ፣ የሱስ፣ ጸውዕዎ፣ የሱስ፣ ግዛእ ንህዝብኻ። ሃሌሉያ፣ የሱስ፣ ጸውዕዎ። የሱስ፣ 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 ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ህይወተይ፣ ናይ ሰላመይ፣ ንስኻ ኢኻ ናይ ሰላመይ፣ ናይ ሃገረይ፣ ንስኻ ኢኻ ናይ ሃገረይ። የሱስ፣ የሱስ፣ ጸውዕዎ። ምለኽ የሱስ፣ የሱስ፣ የሱስ። ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ሰላመይ ንጉስ፣ ንስኻ ኢኻ ናይ ዓሌተይ ንጉስ፣ ንስኻ ኢኻ ናይ መሬተይ ንጉስ። የሱስ፣ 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 ንገርዎ፣ የሱስ፣ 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 ንስኻ፣ ንስኻ ኢኻ ናይ መሬተይ፣ ንስኻ ኢኻ፣ ንስኻ ኢኻ ናይ ሃገረይ፣ ናይ ዓሌተይ፣ ንስኻ ኢኻ ናይ ዓሌተይ፣ ናይ መሬተይ፣ ንስኻ ኢኻ ናይ መሬተይ። ኣውጅዎ፣ የሱስ፣ የታለ የሱስ፣ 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 ንስኻ፣ ንስኻ ኢኻ። ጉባኤ ድምፅኹም፣ ንስኻ ኢኻ፣ ንስኻ፣ ንስኻ ኢኻ፣ ንስኻ፣ ንስኻ ኢኻ። ንገሩ፣ የሱስ፣ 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 ናይ ሃገረይ ንስኻ ኢኻ፣ ናይ ኤርትራ ንጉስ ንስኻ ኢኻ፣ ናይ መሬተይ ንጉስ፣ ናይ ዓሌተይ ንስኻ ኢኻ፣ ናይ ዓሌተይ ንጉስ ንስኻ ኢኻ፣ ናይ ዘመነይ ንጉስ። ንገርዎ፣ የሱስ፣ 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 የሱስ። እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ፣ ገጹ ይኸውሎ። ብዜማ ገይረ ስምካ የኽብሮ። እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ፣ ገጹ ይኸውሎ። ብዜማ ገይረ ስምካ። እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ ገጹ ይኸውሎ። ብዜማ ገይረ ስምካ የሱስ፣ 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 ንስኻ፣ ንስኻ ኢኻ ናይ ህይወተይ ንጉስ፣ ንስኻ ኢኻ ናይ ሃገረይ፣ ንስኻ ኢኻ ናይ ሃገር፣ ናይ ዓሌተይ፣ ንስኻ ኢኻ ናይ ዓሌተይ፣ ናይ ዘመነይ፣ ንስኻ ኢኻ ናይ ዘመነይ ንጉስ፣ ንስኻ ኢኻ ናይ ዘመነይ። ምስ በገና እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ ገጹ ይኸውሎ። ብዜማ ገይረ ስምካ የኽብሮ። እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ ገጹ ይኸውሎ። ብዜማ ገይረ ስምካ የኽብሮ። ቅሳነት ዕረፍቲ ሰላም ኮይኑ ናብራይ። ወሓዚ ፈልፋሊ ዘይውዳእ ሓጎሰይ ብኣኻ የሱሰይ። ቅሳነት ዕረፍቲ ሰላም ኮይኑ ናብራይ፣ ሰላም ኮይኑ ናብራይ። ወሓዚ ፈልፋሊ ዘይውዳእ ሓጎሰይ ብኣኻ የሱሰይ። ሃሌሉያ! እልልታ ነዚ ንጉስ፣ ነዚ ንጸላእትኻ ዘባርር። ኦ! እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ ገጹ ይኸውሎ። ብዜማ ገይረ ስምካ የዕብዮ። እቲ ዝርኢ እናረኣየ ከሎ፣ እቲ ዝሰምዕ እናሰምዐ ከሎ፣ ሰይጣን ይበርግግ ገጹ ይኸውሎ። ብዜማ ገይረ ስምካ የኽብር። ቅሳነት ዕረፍቲ ሰላም ኮይኑ ናብራይ፣ ሰላም ኮይኑ ናብራይ። ወሓዚ ፈልፋሊ ዘይውዳእ ሓጎሰይ ብኣኻ የሱሰይ። ከመይ እዩ ፍቅርኻ፣ ከመይ እዩ ለውሃትካ፣ ኣለፋ ኣለዎ የለን ዝመስል። ንዓይ፣ ንዓይ፣ ንዓይ ንከተድሕን ካብ ሰማይ ወሪድካ፣ ሓያል ክንስኻ ክሳዕ ሞት። ኩለን፣ ኩለን ዓይኒ ማያት ብኣኻ ይርከባ። መሰረት ግርማኻ ጽድቅን ቅንዕናን እዩ፣ ብኣኻ ይወዛወዝ፣ ብኣኻ ሰይ! ንገርዎ። ክበር ንገስ የሱስ። ክበር ንገስ የሱስ። ክበር ንገስ የሱስ። ክበር ንገስ የሱስ። ምስ በገና ሃሌሉያ። ጣቕዒት ሃሌሉያ። እልልታ ሃሌሉያ። ነዚ ንጉስ ነገስታት፣ ነዚ ምእንታኻ ዝተሃረመ፣ ምእንታኻ ዕርቃኑ ዝወፀ ሰብ። ከመይ ዝበለ እዩ ፍቅርኻ፣ ከመይ ዝበለ እዩ ፍቅርኻ፣ ኧረ ንበይኑ እዩ ፍቅርኻ፣ ምስቶም ንዑቓት ትሰሪ ማድኻ። ኣሜን። ከመይ ዝበለ እዩ ፍቅርኻ፣ ከመይ ዝበለ እዩ ፍቅርኻ፣ ኧረ ንበይኑ እዩ ፍቅርኻ፣ ሓግዙኒ። ኣቤሎ። ብፍቕርኻ ዓብዪ ጥዒመካ ከመይ ምዃንካ በሊጹ ረኺበዮ ካብዛ ዓለም ጉስነትካ ጎይታየ። ብፍቕርኻ ዓብዪ ጥዒመካ ከመይ ምዃንካ በሊጹ ረኺበዮ ኣብዛ ዓለም ጉስነትካ ንጉሰይ። ፍሉይ ፍሉይ ሰይ ፍሉይ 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 ጉስነትካ ፍሉይ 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 ኣቦነትካ ፍሉይ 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 ማዕዳኻ ፍሉይ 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 ምሕረትካ። ብፍቕርኻ ዓብዪ ጥዒመካ ከመይ ምዃንካ በሊጹ ረኺበዮ ኣብዛ ዓለም ጉስነትካ ጎይታየ። ብፍቕርኻ ዓብዪ ጥዒመካ ከመይ ምዃንካ በሊጹ ረኺበዮ ኣብዛ ዓለም ጉስነትካ የሱሰይ። ሕጂ ግርም ብጎይታ፣ ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግርም ብየሱስ፣ ንገርዎ። ሕጂ ግርም ብጎይታ፣ ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ውሽጠይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ምስ በገና ምስ ጣቕዒት፣ ሃሌሉያ። ሕጂ ግርም ብጎይታ፣ ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ህይወተይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ህይወተይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። የታል? ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ሕጂ ግርም ብጎይታ፣ ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ቀደም ህይወተይ ሰላም ኣይነበሮን፣ ሕጂ ግን ሰላም እዩ ብጎይታ። የታ ሕጂ ግርም ብየሱስ፣ ሕጂ ግርም ብጎይታ፣ ሕጂ ግርም ብየሱስ። ሓደ እኳ የለን ከማኻ፣ የሱስ የለን። ጉባኤ፣ ሓደ እኳ የለን። ጉባኤ ድምፅኹም የሱስ ኣቦኹም ይስምዓዮ። የት ኣለ የሱስ የለን፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን ከማኻ። ምስ መን እሞ ዘወዳድረካ ኢየሱሰይ፣ ኧረ የለን ከማኻ፣ ኣምላኸይ፣ ኧረ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ምስ መን እሞ ከወዳድረካ፣ ኧረ ኢየሱስ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ። ጉባኤ ድምፅኹም፣ ሓደ እኳ የለን ከማኻ፣ ሓደ እኳ የለን ከማኻ፣ የሱስ። ጉባኤ ድምፅኹም፣ ሓደ እኳ የለን ከማኻ፣ የሱስ የለን፣ ሓደ እኳ የለን ከማኻ፣ ሓደ እኳ የለን ከማኻ። ምስ መን ኢኹም ተወዳድሩኒ ዝበለ ንገርዎ። ጉባኤ ድምፅኹም ዓው ኣቢልኩም፣ ሃሌሉያ። ሓደ እኳ የለን ከማኻ፣ የሱስ የለን፣ ብምሕረት ሙሉእ፣ ሓደ እኳ የለን ከማኻ፣ የሱስ የለን፣ ኦሆ፣ ሓደ እኳ። ሓደ እኳ የለን፣ ምስ መን ክነወዳድረካ ኣብዚ ጉባኤ? ሓደ እኳ የለን ከማኻ፣ ከቢርካ ተረኤ፣ የሱስ የለን ከማኻ፣ ኣብ ነፍሲ ወከፍ ነፍሲ ሓደ እኳ የለን ከማኻ፣ የሱስ፣ የሱስ የለን ከማኻ፣ በይንኻ ግዝኣና፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ጸጋኻ ኣብዝሓልና፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ምልኣዮ ብህላውነትካ፣ ሓደ እኳ የለን ከማኻ። We need you, Lord. የሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ ኣምላኽና የሱስ የለን ከማኻ፣ ሓደ እኳ፣ ሓደ እኳ የለን ከማኻ፣ የሱስ የለን፣ በዓል ሙሉእ ምሕረት፣ ሓደ እኳ የለን ከማኻ፣ በዓል ብዙሕ ፍቕሪ፣ የሱስ የለን ከማኻ፣ ኣንታ መናገፊ፣ ሓደ እኳ የለን ከማኻ፣ ኣርዑት ትሰብር፣ የሱስ የለን ከማኻ፣ መን እሞ፣ ሓደ እኳ የለን ከማኻ፣ የሱስ የለን ከማኻ። ምስ መን እሞ ዘወዳድረካ ኢየሱስና፣ የለን ከማኻ፣ ኧረ ኢየሱስ መን እሞ ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ፣ ሓደ እኳ የለን ከማኻ። ሃሌሉያ፣ የሱስ የለን። ምስ መን፣ ምስ መን፣ ምስ መን እሞ ዘወዳድረካ ኢየሱሰይ፣ የለን ከማኻ፣ ኢየሱስ የለን ከማኻ፣ ሓደ እኳ የለን ከማኻ፣ የሱስ የለን ከማኻ። ኦ፣ ሃሌሉያ። ሃሌሉያ። የሱስ ኣብ ጉባኤ ጎይታ እዩ። ኣብ ነፍሲ ወከፍና የሱስ ጎይታ እዩ። ሎማዓንቲ ጎይታ ክኸውን ዝደሊ ዘበለ ኩሉ ክወድቕ እዩ። ሃሌሉያ። ኣነ ዋናኻ ዝብል ዘበለ ኩሉ ክህረም እዩ በኢየሱስ ስም። እንታይ ይብለና ቃል ኣምላኽሲ? ብዋጋ ኢኹም ተዓዲግኩም ኢኹም እሞ፣ ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩሞ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ ኣኽብርዎ። ብደም ዲቤላታት ምሩኻትን ዘይኮነስ፣ ብደም ርእሱ ናይ ዘለኣለም ምድሓን ረኺበ ሓደ ግዜ ናብቲ መቕደስ ኣእተወና። ኣሜን። ዋጋና መን እዩ? ነፍሲ ወከፍ ነፍሲ ኣብዚ ዘሎ ዋግኡ ኢየሱስ እዩ። ዋግኡ ፓስተር ኣይኮነን። ኣሜን። ዋግኡ ሳሚ ኣይኮነን። ዋግኡ ሻም ኣይኮነን። ዋግኡ ሻምበል ኣይኮነን። ዋግኡ መን እዩ? ኢየሱስ እዩ። ኣሜን። ኩላትና ዋጋ ተኸፊሉልና እዩ። ኣሜን። ሃሌሉያ። ብዋጋ ኢና ድማ ተዓዲግና። ንዑ ክነኽብር ከም ፍቓዱ ክንመላለስ ድማ እግዚኣብሔር ይደሊ ንዓና። ኣሜን። እግዚኣብሔር ኣብ ልበይ ዘቐመጦ ቃል እዚ እዩ። It's been 2 months ዋጋይ ክፈልጥ እግዚኣብሔር ደልዩኒ። ኣሜን። ኣብዚ ቤት እዚ ክንመላለስ ከለና ዋጋና ፈሊጥና ክንመላለስ ይደሊ እግዚኣብሔር። ኣሜን። ሃሌሉያ። ብብዙሕ ነገር ክዕደግ ዘይክእል፣ ብብሩርን ወርቅን ክዕደግ ዘይክእል። ኣሜን። ክቡር ነገር ኣበይ ይቕመጥ ኣሕዋተይ? ኣብ ገዛናስ ክቡር ንብረት ነቐምጥ ኢና። ኣሜን። መቐመጢኡ ፍሉይ እዩ። ንሕና ድማ ኣብ ቅድሚ እግዚኣብሔር ክቡራት ኢና። ኣሜን። ነፍሲ ወከፍና ደም ክርስቶስ እዩ ዋጋና። ኣሜን። ሃሌሉያ። እዛ ሓዳሽ መዝሙር ብሓንሳብ ኮይና ሕጂ ኸዓ ክነምልኽ ኢና። ዋጋና እንዳተረድኣና፣ ዋጋ ይፈልጦ እየ፣ የሱሰይ ንስኻ ኢኻ ክንብሎ ኢና። ኣሜን። ሃሌሉያ። ብብሩርን ወርቅን ኣይኮንካን ዓዲግካኒ። ኣሜን። ዕርቃኑ ምእንታና ዝወፀ ኣምላኽ፣ ምእንቲ ንእና ምሕረት ክንረክብ ኢሉስ እሱ ምእንታና ቆሰለ። ኣሜን። ንሕና ምእንቲ ክንረክብ ኢሉ የሱስ ተቐጺዑልና። ንሕና ምእንቲ ክንፍወስ የሱስ ቆሲሉልና። ንሕና ብጽድቂ ምእንቲ ክንጸድቕ የሱስ ኣብ ክንዳና ሓጢኣት ኮነ። ህይወቱ ምእንቲ ክህበና የሱስ ምእንታና ሞተ። በረኸቱ ምእንቲ ክንቅበል የሱስ ኣብ ክንዳና መርገም ኮነ። በቲ ድኽነቱ ንሕና ምእንቲ ክንህብትም፣ ሃብታም ክንሱ ምእንታና ደኸየ። ናብ ክብሩ ምእንቲ ክንኣቱ የሱስ ሕፍረትና ወሰዶ። ንሕና ኣብ ኣቦ ቅቡላት ምእንቲ ክንከውን የሱስ ተነጽሎና ወሰዶ። ኣሜን። ንሕና ምስ እግዚኣብሔር ምእንቲ ክንከውን የሱስ ምእንታና ተቐዘፈ። ሃሌሉያ። እቲ ሓድሽ ሰብና ምእንቲ ህያው ክኸውን ኣረጊት ሰብና የሱስ ቀተሎ። ኣሜን። ንሕና ሓደሽቲ ፍጥረት ኢና። ኣሜን። ሃሌሉያ። ሃሌሉያ። ሓድሽ ፍጥረተይ ንብል ኢና። ሃሌሉያ። ዋጋ ኢየሱስ እዩ። ሃሌሉያ። ዋጋ ነፍሲ ወከፍ ነፍሲ ኣብዚ ቤት እዚ ዘሎ ኢየሱስ እዩ። ሃሌሉያ። ምእንታኻ ተሓሪዱ። ሃሌሉያ። ምእንታኻ ቆሲሉ፣ ካብ ዓሌትን ነገድን ፈልዩካ። ሃሌሉያ። ኦሆሆ። ይፈልጦ ኢየሱሰይ ንስኻ ኢኻ። ዋጋ ይፈልጦ ኢየሱሰይ ንስኻ ኢኻ። ኦሆሆ። እንኮ ንበይንኻ መወዳድርቲ ዘይብልካ። እንኮ ንበይንኻ መወዳድርቲ ዘይብልካ። ዋጋ ይፈልጦ ኢየሱሰይ ንስኻ ኢኻ። ዋጋ ይፈልጦ ኢየሱሰይ ንስኻ ኢኻ። እንኮ ንበይንኻ መወዳድርቲ ዘይብልካ። እንኮ ንበይንኻ መወዳድርቲ ዘይብልካ። ሃሌሉያ። ዋጋ ይፈልጦ ኢየሱሰይ ንስኻ ኢኻ። ዋጋ ይፈልጦ ኢየሱሰይ ንስኻ ኢኻ። ኦሆሆ። ብሩር ኮነ ወርቂ ወይ ናይ ምድሪ ዕንቂ ኣይከፈልካን ኢየሱስ ንመትዓረቂ። ዕርቃንካ ወፂኻ ኣብ መስቀል ቀራንዮ መርገመይ ወሲድካ ዕዳይ ከፊልካዮ። ማዕረ ኣምላኽ ከለኻ ኣምላኽነትካ ገዲፍካ ህይወተይ ንኽትብጀዋ መልክዕ ናይ ሰብ ወሲድካ ክሳዕ ሞት፣ ክሳዕ ሞት ተኣዚዝካ፣ ክሳዕ ሞት፣ ክሳዕ ሞት ተኣዚዝካ። ሃሌሉያ። ብሩር ኮነ ወርቂ ወይ ናይ ምድሪ ዕንቂ ኣይከፈልካን ኢየሱስ ንመትዓረቂ። ዕርቃንካ ወፂኻ ኣብ መስቀል ቀራንዮ መርገመይ ወሲድካ ዕዳይ ከፊልካዮ። ማዕረ ኣምላኽ ከለኻ ኣምላኽነትካ ገዲፍካ ህይወተይ ንኽትብጀዋ መልክዕ ናይ ሰብ ወሲድ እሲ ክሳዕ ሞት፣ ክሳዕ ሞት ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ። ምስ በገና ብጣቕዒት ሃሌሉያ። ነዚ ኣምላኽ፣ ነዚ ዋጋኻ ዝኸፈለ ሃሌሉያ። ምእንታኻ ዝሞተ ሃሌሉያ። ብሩር ኮነ ወርቂ ወይ ናይ ምድሪ ዕንቂ ኣይከፈልካን ኢየሱስ ንመትዓረቂ። ዕርቃንካ ወፂኻ ኣብ መስቀል ቀራንዮ መርገመይ ወሲድካ ዕዳይ ከፊልካዮ። ማዕረ ኣምላኽ ከለኻ ኣምላኽነትካ ገዲፍካ ህይወተይ ንኽትብጀዋ መልክዕ ናይ ሰብ ወሲድ የታ ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ። ሃሌሉያ። ጎይትነቱ ገዲፉ፣ ሃሌሉያ። ጎይትነቱ ገዲፉ ማዕሬኻ ሰብ ኮይኑ፣ ሃሌሉያ። ዋጋኻ ኢየሱስ እዩ። ሬታ ራባሻዲ። ማዕረ ኣምላኽ እንከሎኻ ኣምላኽነትካ ገዲፍካ ህይወተይ ንኽትብጀዋ መልክዕ ናይ ሰብ ወሲድ የታል ክሳዕ ሞት ትሒትካ ተኣዚዝካ፣ ትሒትካ ተኣዚዝካ፣ ክሳዕ ሞት ትሒትካ ተኣዚዝካ። ዋጋ ይፈልጦ እየ ኢየሱሰይ ንስኻ ኢኻ። ዋጋ ይፈልጦ እየ ኢየሱሰይ ንስኻ ኢኻ። እንኮ ንበይንኻ መወዳድርቲ ዘይብልካ። እንኮ ንበይንኻ መወዳድርቲ ዘይብልካ። ብሩር ኮነ ወርቂ ወይ ናይ ምድሪ ዕንቂ ኣይከፈልካን ኢየሱስ ንመትዓረቂ። ዕርቃንካ ወፂኻ ኣብ መስቀል ቀራንዮ መርገመይ ወሲድካ ዕዳይ ከፊልካዮ። ማዕረ ኣምላኽ ኣምላኽነትካ ህይወተይ ንኽትብጀዋ መልክዕ ናይ ሰብ ክሳዕ ሞት ትሒትካ፣ ክሳዕ ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ተኣዚዝካ። ሃሌሉያ። ማዕረ ኣምላኽ እንከሎኻ ኣምላኽነትካ ህይወተይ ንኽትብጀዋ መልክዕ ናይ ሰብ ወሲድካ ክሳዕ ሞት የታ ክሳዕ ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ። እልልታ ሃሌሉያ። እልል፣ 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 እሰይ። ገንሸል ኣምላኽ ኮንካ ተሓሪድካ ስለይ። መከራይ ሽግረይ ጾረይ ወሲድካዮ፣ ብቁስልኻ ሓውየ ኣርዑተይ ሴርካዮ። ማዕረ ኣምላኽ ከሎኻ ኣምላኽነትካ ገዲፍካ፣ ህይወተይ ክትብጀዋ መልክዕ ናይ ሰብ ክሳዕ ሞት ትሒትካ፣ ክሳዕ ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ፣ ክሳዕ ሞት ትሒትካ፣ ክሳዕ ብደም ናይ ኣራውሕ ኣይኮነን ስሬተይ፣ መልክዕ ኣምላኽ ኮንካ ተሓሪድካ ስለይ። መከራይ ሽግረይ ጾረይ ወሲድካዮ፣ ብቁስልኻ ሓውየ ኣርዑተይ ሴርካዮ። ማዕረ ኣምላኽ ኣምላኽነትካ ህይወተይ ንኽትብጀዋ መልክዕ ናይ ሰብ ክሳዕ ሞት፣ ክሳዕ ሞት፣ ክሳዕ ሞት። ብደም ናይ ኣራውሕ ኣይኮነን ስሬተይ፣ ተሓሪድካ ስለይ። መከራይ ሽግረይ ጾረይ ወሲድካዮ፣ ብቁስልኻ ሓውየ ኣርዑተይ ሴርካዮ። ማዕረ ኣምላኽ ኣምላኽነትካ ህይወተይ ንኽትብጀዋ መልክዕ ናይ ሰብ ክሳዕ ይሒ ጉባኤ ክሳዕ ሞት፣ ክሳዕ ሞት፣ ክሳዕ ሞት ተኣዚዝ። ሃሌሉያ። ብደም ናይ ኣራውሕ ኣይኮነን ስሬተይ፣ ገንሸል ኣምላኽ ኮንካ ተሓሪድካ ስለይ። መከራይ ሽግረይ ጾረይ ወሲድካዮ፣ ብቁስልኻ ሓውየ ኣርዑተይ ሴርካዮ። ማዕረ ኣምላኽ እንከሎኻ ኣምላኽነትካ ገዲፍካ፣ ህይወተይ ንኽትብጀዋ መልክዕ ናይ ሰብ ወሲድካ፣ ክሳዕ ሞት፣ ክሳዕ ሞት፣ ክሳዕ ሞት፣ ክሳዕ ሞት ተኣዚዝካ፣ ክሳዕ ሞት ትሒትካ። ሃሌሉያ! ናይ ትሕትና መምህር። ሃሌሉያ! ሰይ! ክሳዕ ሞት ትሒትካ፣ ክሳዕ ሞት ተኣዚዝካ፣ ክሳዕ ሞት ትሒትካ። ብደም ናይ ኣራውሕ ኣይኮነን ስሬተይ፣ መርገም መከራይ ሽግረይ ጾረይ ወሲድካዮ፣ ብቁስልኻ ሓውየ ኣርዑተይ ሴርካዮ። ማዕረ ኣምላኽ እንከሎኻ ኣምላኽነትካ ህይወተይ ንኽትብጀዋ መልክዕ ናይ ሰብ ክሳዕ ሞት ትሒትካ፣ ተኣዚዝካ ክሳዕ ሞት ትሒትካ፣ ሰይ ክሳዕ ሞት ትሒትካ። ሃሌሉያ። ኣይምልሶን ኣላፍ። ተመስገን፣ ተመስገን። ብሽብሸባ ተመስገን። ተባረክ፣ ተባረክ፣ ተባረክ። ልዕል፣ ልዕል፣ ልዕል በል፣ ልዕል በል፣ ልዕል በል። ኣቤሎ፣ ልዕል በል። ሃሌሉያ፣ ልዕል በል፣ ልዕል በል። ምስ በገና። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ ኣሎ። ከምቲ ብዙሕ ምርኮ ዝማረኸ ልበይ ብኣኻ ይሕጎስ የታለ ይሕጎስ ኣሎ። የሱስዬ ይሕጎስ ኣሎ። ይሕጎስ፣ ይሕጎስ ኣሎ። ይሕጎስ ኣሎ። ኣምላኽ ኢኻ፣ ኣምላኽ ዘላለም፣ ብዘይካኻ ሓደ እኳ የልቦን። ብዘሎ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ነምልኸ። እንካ፣ ኧረ እንካ፣ ኧረ እንካ፣ ሳይ፣ እንካ ምስጋና፣ እንካ ምስጋና፣ እንካ ሽብሸባይ፣ እንካ ሽብሸባ፣ እንካ ሽብሸባ፣ እንካ ሽብሸባ። ሃሌሉያ። ምስ በገና ጣቕዒት፣ ሃሌሉያ። ኣምላኽ ኢኻ፣ ኣምላኽ ዘላለም፣ ብዘይካኻ ሓደ እኳ የልቦን። ብዘሎ ጽቡቕ ዝገበርካ ጎይታ የሱስ በይንኻ እንዲኻ። ካብ ልብና ነምልኽ። እንካ፣ እንካ፣ እሰይ፣ እሰይ። ምስጋና፣ እንካ ምስጋና፣ እንካ ምስጋና። ሃሌሉያ። ሃሌሉያ። ንብዓተይ ደሪስካ ኣጆኻ ትብለኒ፣ ከይደክም ከይወድቕ ብኢደይ ትሕዘኒ፣ በትርኻን ምርኩስካን ነፍሰይ ትዝምረልካ፣ ምንታ ስቕ ከይትብል ኢላ። ኩሉ ፈቲሕ ከምቲ ብዙሕ። ሃሌሉያ! ከምቲ ብዙሕ ምርኮ ዝማረኸ ይሕጎስ ኣሎ። ብመን? ብኣኻ ይሕጎስ፣ የሱስና ይሕጎስ ኣሎ። የቤቴ ብርቅ ኢየሱስ ይሕጎስ ኣሎ። ሃሌሉያ፣ ናይ ጉባኤ ንስኻ ኢኻ። እሰይ፣ እሰይ። ንብዓተይ ደሪስካ ኣጆኻ ትብለኒ፣ ከይደክም ብኢደይ ትሕዘኒ፣ በትርኻን የጸናንዓኒ። ብዙሕ ምርኮ ዝማረኸ። ይሕጎስ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። ይፍሳሕ ኣሎ። ሃሌሉያ። በዚ ኣምላኽ እዚ ዝፍሳሕ ሰብ ኣብ በረኽቲ እዩ ደው ዝብል። ኣሜን። ሃሌሉያ፣ ሃሌሉያ። የሱስ ጎይታ ኢኻ እስከ በልዎ። የሱሰይ ጎይታ ኢኻ። ብኣኻ ይፍሳሕ፣ ብኣኻ ይሕበን። ካብ ዓሌትን ነገድን ተሓሪድካ ዝዓደግካኒ። ሃሌሉያ። ዓሌተይ የሱስ ኢኻ። ሬካ ታራባሻዲ። ዓሌተይ ንስኻ ኢኻ። ዓሌተይ ንስኻ ኢኻ። ኣብ በረኽቲ ቦታ ደው ተብለኒ በይንኻ። ዋጋ የሱሰይ ኢኻ፣ ዋጋ የሱሰይ ኢኻ። ብብሩርን ወርቅን ኣይኮንኩን ተዓዲገ። ዋጋይ ደምካዩ የሱስ። እዚ ፍልጦ እዚ ዘለዎ ሰብሲ ኣብቲ ቅኑዕ መንገዲ እዩ ዝመላለስ። ነቲ ኣብ ጥቕኡ ዘሎ ድማ ብዋጋ የሱስ ዝጥምት ሰብ ኣይንዕቕን እዩ። ሃሌሉያ። እቲ ንዓኹም ዝቕበል ንዓይ ይቕበል ኢልዎ። እቲ ንዓይ ዝቕበል ድማ ነቦ ይቕበል። ኣሜን። ነንሕድሕድና ምስ ንቀባበል ነቦ ከም ንቕበሎ ብኡ ኢና ንፍለጥ። ሃሌሉያ። እግዚኣብሔር ነዚ ነገር እዚ ኣብዚ ደልይዎ ኣሎ። ሃሌሉያ። ብኽያተይ ደሪስካ ኣጆኻ ትብለኒ፣ ከይደክም ከይወድቕ ብኢደይ ትሕዘኒ፣ በትርኻን ምርኩስካን የጸናንዓኒ። ንስኻ ምሳይ መን እዩ ክትንክፈኒ? ሃሌሉያ። ስለዚ ኣብ በረኽቲ ቦታና ደው ንብል። ኣሜን። ኣይንወድቕን ድማ። ኣሜን። ኣይንሕለልን ድማ። ሃሌሉያ። ኣብ በረኽቲ ቦታይ ተመላልሰኒ ኣምላኸይ፣ ጽላል ትኾነኒ። ኣብ በረኽቲ ቦታይ የሱሰይ ሓይሊ ትህበኒ። ሰይ ኣብ በረኽቲ ቦታይ ኣምላኸይ ጽላል ትኾነኒ። ኣብ በረኽቲ ቦታይ ርኤ ኣብ ህይወተይ ክሰርሕ ጸጋኻ፣ ካብ ድኻመይ ኣልዒልካኒ ብርታዐ ወሲኽካ፣ ኣብ ጸጽባሕ እሙን እዩ ጎይታ ረድኤትካ። ጉዕዞይ ብዓወት ክዛዝሜ ብደገፍ ጸጋኻ። ርኤ ኣብ ህይወተይ ክሰርሕ ጸጋኻ፣ ካብ ድኻመይ ኣልዒልካኒ ብርታዐ ወሲኽካ፣ ኣብ ጸጽባሕ እሙን እዩ ጎይታይ ረድኤትካ። ክዛዝሜ ብደገፍ ጸጋኻ። ንስኻ ኣምላኸይ ኢኻ፣ ንስኻ ኣምላኸይ ኢኻ፣ እግዚኣብሔር ዓብዩ ስምካ፣ እግዚኣብሔር ዓብዩ ስምካ። የለን፣ የለን ዝመስል ንስኻ ኣምላኸይ ኢኻ፣ ንስኻ ኣምላኸይ ኢኻ፣ እግዚኣብሔር ዓብዩ ስምካ፣ እግዚኣብሔር ዓብዩ ስምካ። የለን ዝመስል፣ የለን። ኣንተ ጌታዬ ነህ፣ ኣንተ ኣምላኬ ነህ፣ እግዚአብሔር ሆይ ትልቅ ነው ስምህ፣ እግዚአብሔር ሆይ ትልቅ ነው ስምህ። የለም የሚወዳደርህ፣ የለም የሚወዳደርህ። ዓብይ፣ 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 ዓብይ ኢኻ፣ ዓብይ ኢኻ፣ ዓብይ ኢኻ እግዚኣብሔር። ቅዱስ፣ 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 ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ እግዚኣብሔር። የሱስ ጎይታ እዩ። ኣነ ቅዱስ እየ እሞ ተቐደሱ። ኣሜን። እግዚኣብሔር ቅዱስ እዩ፣ ንቀደስ። ኣሜን። ክብሪ ንኣምላኽ ይኹን። ኣሸር ናብዚ እንዳመፁ ከለዉ ካልኣይ ነገስት ምዕራፍ 3 ንኺድ እሞ፣ ካልኣይ ነገስት ምዕራፍ 3። ኣሸር ኣበይ ኣለኹም? ካልኣይ ነገስት ምዕራፍ 3 17 ኣውፂኹማ። እግዚኣብሔር ከምዚ ይብል ኣሎ፣ ንፋስ ኣይትርእዩን ዝናብ እውን ኣይትርእዩን። እዚ ሩባ እዚ ግና ባዕሉ ማይ ይመልእ እሞ ንስኹምን እንስሳኹምን ከብትኹምን ክትሰትዩ ኢኹም። እዚ ድማ ኣብ ቅድሚ እግዚኣብሔር ቀሊል እዩ እሞ ንሞኣባውያን ኣሕሊፉ ኣብ ኢድኩም ክህበኩም እዩ። ኣሜን። ኣእዳውኩም ሳልዕሎ። ንፋስ የለን በሉ፣ ደበና የለን፣ ጎዳጉዲ ግና በሉ ማይ ክመልእ እዩ። ኣሜን። ከምኡ ክኸውን እዩ። ጎይታ ነመስግነካ ኣለና። ስለ ዝሃብካና ዕድል ተመስገን። ስለ ዘገልገልትና ዊንቲ ሓፍትና ተመስገን። ኣብ ልዕሊኣ ፍሉይ ጸጋ ስለ ዘቐመጥካ ተመስገን። ትወፅእ ስለ ዘላ ተመስገን። እግዚኣብሔር ሓይልኻ መዓልታት ኣይኾን። ካብ ጸጋ ናብ ጸጋ ትኸይድ። ንዕቤተይ ትውስኸሉ ብምጽናዕ ትኸበን ጽሑፍ እሞ ዕቤታ ወስኸሉ። ጸብለል ትበል። ጸጋ ብቑመት ብጥበብ ትዕበ። ሓይላ ከም መዓልታት ኣይኹን። ደገ ጸላእታ ትውረስ። ደገ ጸላእታ ትውረስ። ኣላፋ ሻሕ ትኾን። ንህዝብና ንበረኸት፣ ንምድሪ ንበረኸት፣ ንዓለም ንበረኸት ትኾን። መዝሙር ኣብ ከነፍራ ይቀመጥ። ሓይሊ ትተዓጠቕ። እቲ ሓፍትና ባሪኽናኪ። ኣላፋ ሻሕ ኩኒ። ደገ ጸላእታ ከውረሲ። ተባረኺ። በረኸት እግዚኣብሔር ምሳኺ። ኣሜን። ኣዳ፣ እስኪ ንኣምላኽ ኢልና ሒዝናዮ ዝመፀና ኣብ የማናይ ኢድና ክንገብሮ ኢና እሞ፣ ንኣምላኽ ኢልና ሒዝና ዝመፀና ኣብ የማናይ ኢድና ክንገብሮ ኢና። መባእና ዕሽርና ንእግዚኣብሔር ኢልና ሒዝናዮ ዝመፀና ኣብ የማናይ ኢድና ክንገብሮ ኢና እሞ ክንፅሊ ኢና። ኣብ የማናይ ኢድኩም ጌርኩም ናብ ሰማይ ሓፍ ኣብልዎ። ኣብ የማናይ ኢድኩም ሕዝዎ እሞ ናብ ሰማይ ሓፍ ኣብልዎ። ጎይታ ብሽም የሱስ ንጽሊ ኣለና። ዝወሃብ ስለ ዝሃብካና ተመስገን። ክህቡ እናደለዩ እግዚኣብሔር ዘይብሎም ግና ጎዳጉዶም ንስኻ መልእ። እግዚኣብሔር ቅዱስ፣ ካብ ምቕባልሲ ምሃብ ይባርኽልካ ኢኻ እሞ፣ ክህቡ ከለዉ በረኸቶም ክውሕዝ እግዚኣብሔር ቅዱስ 30፣ 60፣ 100 ክፈርየሎም ንጽሊ። እግዚኣብሔር ቅዱስ ህዝብኻ ድማ ፈትዩ ደስ ኢልዎ ንዓኻ ክህብ ክትረድኦ ይጽሊ። እቲ ዝዋጻእ ገንዘብ ድማ ኣብ መዓላ ክውዕል ጥበብ ምስትውዓል ክትህብ ንጽሊ። እግዚኣብሔር ስለ ዘዕበኻና ስለ ዝሃብካና ተመስገን። ትሕዝቶና ስለ ዝባረኽካ ተመስገን። ብሽም የሱስ ኣሜን። ኦኬ፣ ኣምላኽ መስገን። እንደገና እታ ወርሒ ወርሒ ንሰማሪታ እነዋፅኣ እቲ ዝኣተናዮ ፕለጅ ማለት እዩ። ካልኦት ብፍታው ከዓ ክትወደል እዩ ከዓ፣ እንደገና ሎም መዓንቲ ከነዋፅእ ኢና። ኣምላኽ መስገን። እሱ እንታይ እዩ? ኣብ ማእኸልና ንፅጉማት እዩ ዝውዕል፣ ገዛ ክራይ ክኸፍሉ ዘይክእሉ፣ ብተፈላለየ ሽግር ዝሓልፉ፣ ንዕኡ ዘመሓድሩ ሰባት ኣለዉ። ክንሕግዝ ኢና ኢልኩም ብፍቓድ ድማ ፕለጅ ዝኣተኹም ድማ ኣምላኽ መስገን። ሕጂ እውን እንደገና ከነዋፅእ ኢና። ጀስት በይንኻ ዲኻ ካልእ ሰብ ኣሎ? እግዚኣብሔር ይመስገን። ኣምላኽ ባርኽኩም። ብዙሓት ሰባት ኣብ ግዜኹም መጺኹም ሰዓት 10:30። እና ፕሮግራምና ኩሉ ግዜ ሰዓት 10:30 እዩ ዝጅምር። ሰንበት ሰንበት ማለት እዩ። ናይ ጸሎት ግዜ ፍርቂ ሰዓት ኣላትና። ናይ መዝሙር ግዜ ኣለና፣ ካብ ድሕሪኻ ናይ ቃል ኣምላኽ ግዜ ኣለና። ስለዚ ኣብ ሰዓትኩም እሙናት ክትኮኑ እንደገና ይላቦ። ጎይታ ይባርኽኩም እቶም ቀልጢፍኩም ዝመጻኹም። ካልእ ሓደ፣ ቅድሚ ናብ ሓደሽቲ ጋሽ ምቕባልና ሓሙስ ሓሙስ ጽቡቕ ናይ ትምህርቲ ግዜ ኣለና። ናይ ጸሎት ግዜ፣ ናይ ትምህርቲ ግዜ ኣለና። ስለዚ እቶም ትኽእሉ እቲ ግዜ ተጠቀሙሉ። ግዜኻ ካብ እንዳ ሻሂ፣ ካብ ካልእ ካልእ ምውዓል ኣብ ቤት ኣምላኽ መጺኻ ምጽላይ፣ ቃል ኣምላኽ ምንባብ ብጣዕሚ ረብሓ ስለ ዘለዎ፣ ሓደራ እቶም ትኽእሉ ግዜ ዘለኩም ሰዓት 5 እያ ዝጅምር፣ 2 ሰዓት እያ። 5 ክሳብ 6፣ ክሳብ 7 እያ ማለት እዩ። እዚ ሓሙስ ሓሙስ መጺኹም ግዜኹም ተጠቀሙሉ። ኣምላኽ መስገን። ምናልባሽ ንመጀመርያ ግዜ ሎሚ መዓንቲ ኣብ ማእኸልና ሓቢርኩም ከተምልኹ ዝመጻኹም ሰባት ኣለኹም፣ ኣእዳው ክርኢ እሞ ቤት ኣቦኹም ስለ ዝኾነ ወልካም ክንብለኩም፣ ክንቅበለኩም ኣእዳው ንላዕሊ ሓፍ ከተብሉ። በመካከላችን እንግዶች ካላችሁ መጀመሪያ ጊዜ ተነሱና። ካልእ የለን? ንሳቶም ኣዲስ፣ ኦኬ። ካልእ፣ ኦኬ። ካልእ ተሎ፣ ኣብ ጎንኹም ተሎ ሰብ ኣጆኻ ተስእ በሎ፣ ኣይትሕፈር። ቤት ኣቦኻ እዩ ክንቅበለካ። እሺ፣ ኣምላኽ መስገን ንርኢ ኣለኹ። እስከ መጀመርያ ቅድሚ ሽማሙ ምድላዮም ጽቡቅ ጌርና ነጠቃዓሎም። እንኳዕ ደሓን መጻኹም ማለት እዩ። ሽምክን ካበይ ከም ዝመጻኽን ብኣኺ ክጅምር። ራህዋ ካበይ ክመጽእ? ከመይ ጌርና ኢና ንቕበላ? ራህዋ እንኳዕ ደሓን መጻኺ። ብድሕሪት ሄርሜላ። ሄርሜላ ካብ ሞምባሳ። ሄርሜላ እንኳዕ ደሓን መጻኺ። እሺ፣ ሽምክን? ኣድያም። ካበይ? ጃምሆሪ። ወልካም። እሺ፣ ቃሌ ናይ ሎሚ 2 ዓመት ኣብዚ ኣብ ማእኸልና ነይራ፣ ካብ ኣዲስ ኣበባ መጺኣ። ኣምሓርኛ እዮም ዝዛረቡ፣ ግን ዓሚ መጺኣ ከላ ማለት ብጣዕሚ ቸርች ስለ ዝፈተቶ፣ ኣምሓርኛ ተዛረብቲ ሰባት ስለ ዘለዉ ሲ፣ ቸርች ናብኡ ክወስደኪ ኢለ፣ ኣነ ኖ፣ ምሳኹም ሕሸኒ፣ ኣትሊስት ትግርኛ ከማን ክለምድ ደልየ ኢለ። ክልቲኦም ደቃ እዮም። እሳ ቃሊኣ ትበሃል፣ እሱ ኣይዛክ ይበሃል፣ ንስኻ ኢዩ ይበሃል። ወልካም። ኣምላኽ ይመስገን። ጥዑም ዝኾነ ዜና ኣለኒ። ኣሜን። እስኪ መጀመርያ ቅድሚ እቲ ዜና ምንጋረይ እልል በሉ። ኦኬ፣ ንኦክቶበር 18፣ ቅድሚኡ ግን ኔክስት ዊክ ድራር ጎይታ ኣለና። እሱ እውን ዓቢ ዜና እዩ። ያ፣ ብዙሕ ነገራት፣ ጽቡቕ ነገር ኣለዎ። ካልእ ኦክቶበር 18፣ ጀሲ ሓውና ኣበይ ኣሎ? ጀሲ፣ ሓፍ በል ጀሲ። ናይ ቃል ኪዳን ስነ ስርዓት ኣብዚ ቦታ እዚ ክግበር እዩ። እስኪ ጽቡቕ ዝኾነ ጣቕዒትን እልልታን ንእግዚኣብሔር። ኣምላኽ ይመስገን። ቃል እግዚኣብሔር እንታይ ኢሉ? ንኹሉ ኣብ ግዜኡ። እስከ ጽቡቕ በሉ። ንኹሉ ኸዓ ገግዜኡ ኣሎ ማለት እዩ። ጀሲ ሓውና ንኽምርዖ ዘይጸለየሉ ሰብ፣ ዘይመዓዶ ሰብ የለን። ሕጂ ኩሉ ሰብ ክሳብ ገይርዎና ግዜ ኣኺሉ ድማ ኣምላኽ ወዲእሉ ንዕለት 18 ናይዚ ወርሒ እዚ ማለት እዩ። ቃል ኪዳን ኣብዚ ክግበር። ጀሲ እንኳዕ ሓጎሰካ። እቶም ትኽእሉ ብኹሉ ብምኽሪ፣ ብጸሎት፣ ብፋይናንስ ክትሕግዙ ዝደልዩ ሰባት ኣዴታት ብምቑናን ማለት እዩ። እቲ ዝግባእ ኩሉ ግዜ ከምቲ ንገብሮ ንሓውና ኣብ ማዕርጎ ኢኹም። ንስኻትኩም ኢኹም ክንደቦ ክንደደ ከምቲ ቅድሚ ሕጂ ኩሉ ግዜ ንገብሮ። ህዝቢ ኣምላኽ ሒዝካ ዝጎድል የለን እሞ ልማድኩም ስለ ዝኾነ ምዝኽኻር ጥራይ እዩ ዘድልየኩም በሉለይ ኢሉ ጀሲ። ስለዚ ኣብቲ መርዓ ኩልኹም ዕዱማት ኢኹም። ጀሲ እንኳዕ ሓጎሰካ። ኣምላኽ ምሳኻ ይኹን። ኣምላኽ ይመስገን። ናብ ቃል ኣምላኽ ክንከይድ ኢና። እስከ ሎሚ መዓልቲ ብርግጽ እግዚኣብሔር ክዛረበኒ ሓድሽ ነገር ኣለዎ። ልቡ ኣዳልዩ ዝመጸ ሰብ ኣሎ? ኣዳልዩ ዝመጸ ሰብ ኣሎ? እግዚኣብሔር ክዛረብ እዩ? ያ፣ ቅድሚኡ ግን ቅድሚ ቃል ኣምላኽ ምኻድና ግን እሺ ክጽሊ ደሊ። ብዛዕባ እንታይ? ዓንተይ ናይ ሓደጋ ማኪና ርእየ፣ ናሽቶ መኻይን። ናይ ሓደጋ ርኢ ነይሩ እሞ ካብ ማእኸልና ምንም ናይ ሓደጋ ማኪና ከይጋጥም ክንጽሊ ኢና። ኩሉ ግዜ ከምዛ፣ ሓደ ሓደ ግዜ ከምዛ ዓይነት ክጽሊ ከለኹ ኩሉ ግዜ ምስክርነት ዝሰምዕ እየ። ይከኣል ኣይከኣልን ክንቅድሞ? ይከኣል ኣይከኣልን? እስኪ ናይ ሓደጋ ማኪና ሓንሳብ ክንጽሊ ኢና፣ ንቕድመካ ኣለና ክንጽሊ ኢና። ሊል ሃላ ሮባ ናና ማስ ክል ሄል ሃነግ ሃና ሸሄና ራባ ላብሮና ናማስ። ቅድሞ፣ ቅድሞ፣ ጥንስኻ ይወጋእ በሎ። ናይ ሓደጋ ማኪና ይወጋእ በሎ። እንዲል ሃላ ሮባ ሃላ ሮና ናማስ ኬላ ላቦስ ራባ ላ ሓደጋ መንፈስ ብሽመ የሱስ ንውዓካ ኣለና። ናይ ሓደጋ ማኪና ብሽመ የሱስ ንውዓካ ኣለና። ኤላ ሮባ ላ ሃነጋና ማሃነጋና ማስ ኬላ ራባ ላ ሮና ጋና ማስ ኬላ ለለቦስ ኬላ ለለቦስ። ኣሜን። ኣእዳውኩም ኣልዕሉ እሞ ብሽመ የሱስ በሉ። ናይ ሓደጋ ማኪና ንቕድሞ ኣለና። ካብ ጉባኤና በሉ፣ ዋላ ሓደ ሰብ ሓደጋ ማኪና ዘጋጥሞ ኣይሃሉ። ሎማዓንቲ ሓለዋ እግዚኣብሔር ኣብ ልዕሊ ኣሕዋትና ይኹን። እግዚኣብሔር በልዎ፣ መልኣኽካ ይቐድም፣ ሓደጋ ብየሱስ ስም ይወቓዕ። ኣሜን። ብድሕሪት ጎይትሽ ሓውና ይርኢ ኣለኹ። ጎይትሽ እንኳዕ ደሓን መጻኻ። ጎይትሽ ኣብ ማእኸልና። ኣምላኽ ይመስገን። ሎማዓንቲ ብቓል ዘገልገለና ኣገልጋሊ ተስ እዩ። ከመይ ጌርና ኢና ንቕበሎ? እዚ መዓልቲ እዚ ዝሃበና እግዚኣብሔር እዩ። ብዙሕ ግዜ ክስታይ እዩ ዝመስለና፣ ከምዚ ሓደ ሓደ ግዜ ብሓይልና ብክእለትና ደው ዝበልና እዩ ዝመስለና። እግዚኣብሔር ተዘይረዲእካ፣ እግዚኣብሔር ተዘይደጊፍካ ንመዓልቲ ኣይትሪኦን ኢኻ። እሱ ስለ ዝፈቐደ ኣብዚ ኣለና፣ ኣብ ቤቱ ኣለና። ስሙ ይባረኽ። እሱ ጥራይ ኣይኮነን ገይሩ፣ ካብ ጸልማት ናብ ዘገርም ብርሃን ዘእተወና እግዚኣብሔር ስሙ ይባረኽ። ኣምላኽ ይመስገን። ኣብ እዝራ ሓደ ቃል ከነንብብ ኢና። እዝራ ምዕራፍ 7 ጥቕሲ 10 ከነንብብ ኢና። እዝራ ሕጊ እግዚኣብሔር ንምምርማርን ንምግባርን ስርዓትን ፍርድን ከኣ ኣብ እስራኤል ክምህርሲ ልቡ እንታይ ገበረ? ኣዳለወ። ኣምላኽ ይመስገን። ክንጽሊ ኢና ስለ ቃል። እግዚኣብሔር ኣምላኽና ነመስግነካ ኣለና። ቃል ኣምላኽ ህያው መስለጢ፣ ካብ ክልተ ዝኣፉ ሴፍ ዝበልሕ እዩ። ነፍሲ፣ መንፈስ፣ ኣካላት ኣንጉዕ፣ ክሳዕ ዝፈሊ ዝሰጥም እዩ፣ ኣብ ምሕላል ሓሳብ ይፈርድ ኢልዎ። ህያው ዝኾነ ቃልካ እግዚኣብሔር ኣቦ ኣብ ማእከልና ክለኣኽ ንጽሊ ኣለና። ናይ እግዚኣብሔር መንፈስ ኣብ ልዕሊ ማይ ከም ትዝንቢ ዝነበርካ፣ ሕጂ እውን እግዚኣብሔር ነዚ ጉባኤ እዚ ክትቆጻጸሮ፣ መንፈስካ ክገዝእ፣ እግዚኣብሔር ከምቲ ንሊድያ እውን ልባ ዝኸፈትካላ፣ ልብና ክኽፈት ንጽሊ ኣለና። ተሪፉ ዘሎ ሰዓትና ግዜና እግዚኣብሔር ኣቦ ንስኻ ተረከቦ። ኣምልኾ፣ ስግደት ንዓኻ ንበይንኻ ይኹን። ኣሜን። ኣምላኽ ይመስገን። እዝራ ኣብ ባቢሎን እዩ ተወሊዱ። ኦፍ ኮርስ ክንሪኦ ኢና እቲ ንድሕሪት ከመይ ኢሉ እዩ ኣብ ባቢሎን ተወሊዱ፣ ከመይ ኢሉ ኣብ ባቢሎን ከይዱ፣ ከመይ ገይሩ ናብ ባቢሎን መጺኡ፣ ከመይ ገይሩ ርእሱ ከዳሉ ደልዩ። ኣብ ነገስት ከይድና ክንሪኦ ከለና ኣብ ምዕራፍ 1 ጥቕሲ 11 ሰሎሙን ከም ኣቦኡ ዳዊት ፍጹም ኣይነበረን። ሓጢኣት ምስ ገበረ፣ ምስ በደለ፣ ብሰንኩ እታ መንግስቲ እንታይ ኮይና ብለና ቃል ኣምላኽ? ኣብ ክልተ ተመቒላ። እቶም 10 ነገድ ሰሜናዊ መንግስቲ ንብሎም፣ እቶም ክልተ ነገድ ከኣ ደቡባዊ መንግስቲ ንብሎም። ነታ ሰሜናዊ መንግስቲ ሰማርያ ትበሃል ርእሲ ከተማ ሂብዋ ኣምላኽ። እታ ደቡባዊት ከኣ እስራኤል ርእሲ ከተማ ማለት እዩ። ስለዚ ሰሎሙን ከም ኣቦኡ ዳዊት ስለ ዘይከደ፣ እታ መንግስቲ ኣብ ክልተ ተመቒላ ማለት እዩ። እቶም ነገስታት ኣብ ሰሜናዊ መንግስቲ ዝገዝኡ 20 ነገስታት፣ ወላ ሓደ ሰብ ንኣምላኽ ዘስመረ የለን። ኣብ ካልኣይ ነገስት ምዕራፍ 17 ከይድና ክንሪኦ ከለና፣ ማንም ሰብ ንኣምላኽ ኣይተኣዘዘን። ደቆም ብሓዊ ኣሕሊፎም፣ ንሞሎኽ ሰጊዶም፣ ይጥንቁሉ ነይሮም። ዘይገበርዎ ነገር የለን። ከምቶም ቅድሞም ዝነበሩ ህዝቢ እግዚኣብሔር ዝሰጎጎም፣ እንታይ ዝገበሩ ህዝቢ እዮም ነይሮም? ርእሶም ዝሸጡ ህዝቢ እዮም ነይሮም። እግዚኣብሔር ከኣ ንበዳሊ ከይቀጽዐ ዝገድፍ ኣምላኽ ኣይኮነን። ስለዚ ናብ ምንታይ ሰዲድዎም? ናብ ነነዌ። ንጉስ ኣሶር እንታይ ገይሩ ብለና? ነቶም ህዝቢ ምስ ወሰዶም፣ ኣብ ሰማርያ ቁሩብ ህዝቢ ገዲፉ። ኣብ ካልኣይ ነገስት ምዕራፍ 17 ጥቕሲ 24 ኣለና። ንጉስ ኣሶር ዝተወሰኑ ሰባት ኣምጺኡ ካብ ዓዱ ምስቶም እስራኤላውያን እንታይ ክኾኑ ጀሚሮም? ክዳቐሉ ጀሚሮም። ሚክስ ኮይኖም። እንታይ ኮይኖም? ዘይጥዑያት ዘርኢ ኮይኖም ማለት እዩ። ጸኒሑ እውን እታ ደቡባዊት መንግስቲ ስለ ዘይተኣዘዙ ብነበኮደነጾር ገይሩ እንታይ ገይርዎም? ናብ ባቢሎን ወሲድዎም። ኣብ ኤርምያስ ምዕራፍ 29 ከይድና ክንሪኦ ከለና ካብ 4 5 ዘሎ፣ ኣብታ ምድሪ ኪዱ፣ ናብራ ግበሩ፣ ሓዳር ግበሩ፣ ተፋረዩ ኢልዎም እግዚኣብሔር። ኣብ ጥቕሲ 10 እንታይ ኢሉ? ኣነ ዝሓስበልኩም ሓሳብ፣ 11፣ ሰናይ እዩ። ስለዚ ንኽፉእ ኣይኮነን። እንታይ ክገብረኩም እየ? ናብዛ ምድሪ ድሕሪ 70 ዓመት ክመልሰኩም እየ ኢሉ። ኦኬ፣ ንጉስ ባቢሎን ሓሊፉ፣ ቂሮስ ዝበሃል ንጉስ መጺኡ። ኣብ ኢሳያስ 45 ከይድና ክንሪኦ ከለና ብዛዕባ እቲ ንጉስ ኢሳያስ ተነቢ ነይሩ። ድሕሪ 150 ዓመት እዩ ዝትስእ ዘሎ። ኣብ ምሳሌ 21 እንታይ እዩ ዝብለና? ልቢ ነገስታት ኣብ ኢድ ኣምላኽ እዩ፣ ከም ወሓይዝ ማይ እዩ። ናብ ዝደለዮ ኸኣ እንታይ ይገብሮ እግዚኣብሔር? ይጠውዮ። ስለዚ ንቂሮስ ልቡ ደሪኽዎ፣ እቲ ግዜ ስለ ዝኣኸለ። እዝራ ክዛረብ ከሎ ኣብ ምዕራፍ 1 እንታይ ኢሉ? ሰማይን ምድርን ሂብኒ ኢሉ ቂሮስ። ኩላ ምድሪ ግዚእኒ እዩ። ስለ ዘግዝኣኒ ንየሩሳሌም መቕደስ ክሰርሓላ እግዚኣብሔር ኣብ ልበይ እንታይ ገይርዎ እዩ? ኣቐሚጥዎ እዩ። ስለዚ ዝፈቱ ሰብ ብድሌቱ ካብ ኢየሩሳሌም እንታይ ይግበር? ይበገስ። እዚ ንጉስ እዚ ብ539 እዩ ንባቢሎን ስዒርዎም። ልክዕ ነታ መንግስቲ ምስ ሓዛ ድሕሪ ሓደ ዓመት ንእስራኤላውያን እንታይ ኢልዎም? ናብ ዓድኹም ተመለሱ፣ ንይሁዳን ንነገድን ማለት እዩ። ሶሪ፣ ንቢንያምን። ንክልቲኦም ነገድ እንታይ ገይርዎም? ተመለሱ ኢልዎም። ካብ ዝገርመኩም ዘሩባቤል እዩ መራሒ ነይሩ። እግዚኣብሔር ሓደ ሓደ ግዜ ነገራት ክባላሾ ከሎ ነቲ መንግስትን ነቲ ክርስትናን ከዕርየልካ ጽቡቕ እዩ። ዘሩባቤል ከይድና ክንሪኦ ከለና ካብ ይሁዳ ነገድ ዝመጸ እዩ። ናይ ንግስነት ዘርኢ ዝሓዘ እዩ። ኢያሱ ከይድና ክንሪኦ ከለና ከኣ ካህን እዩ። ሓንቲ ሃገር ብሰላም ክትነብር ተኾይና ክልቲኡ ነገር ክዕረ ኣለዎ። መሪሕነት ብኣምላኽ ክግዛእ ኣለዎ። እቲ ቤተ ክርስቲያን ዝበሃል ከኣ ብኣምላኽ ክግዛእ ኣለዎ። ስለዚ ኣምላኽ እንታይ ገይሩ ብለና? ንክልቲኡ ነገር መንግስትን ነቲ ሃይማኖትን ብመን መሊስዎም? ብዞርባቤኤልን ብኢያሱን ማለት እዩ። ምስ መጹ ኣብቲ ምድሪ፣ እዝራ ካብ 1 ክሳብ 6 ዝዛረብ እቲ መጽሓፍ ብዛዕባ ዞርባቤል እዩ፣ ብዛዕባ እዝራ ኣይኮነን። ናብታ ምድሪ ምስ ኣተዉ ሓደ ነገር ኮይኑ፣ ሸሽባጻር ዝበሃል፣ እቲ ሚትረዳት ዝበሃል ናይ ፐርሽያ ኣዛዚ ዝነበረ እቲ ንብረት ንመን ሂብዎ? ንቤልሻጻር። ክንደይ ወርሒ ተጓዒዞም መጺኦም? ንኸባቢ 3 ወርሒ። መን እዩ መራሒ ነይሩ? ዞርባቤል። ስለዚ ብ538 ኣብቲ ምድሪ ምስ ኣተዉ፣ ድሕሪ 2 ዓመት እንታይ ገይሮም? መሰውኢ ሰሪሖም። በቲ ኣብ ከባቢኦም ዘለዉ ዝነበሩ ህዝቢ እንታይ ኮይኖም ይብለና? ተረቢሾም፣ ፈሪሆም። ኣብ ባቢሎን እዮም ተወሊዶም በዓል ዞርባቤል። ናብ ዘይፈልጡ ዓዲ እዮም ዝመጹ ዘለዉ። ነቲ ከባቢ ካልእ ሰባት እዮም ገዚኦሞ ዘለዉ። የፍርሃካ እዩ። ግን እንታይ ገይሮም መጺኦም? መሰውኢ ሰሪሖም። ንእግዚኣብሔር መስዋእቲ ሂቦም። ንእግዚኣብሔር መሰውኢ ክትሰርሓሉ ከለኻ እግዚኣብሔር የበርትዓካ እዩ። ኣብ ጸላእትኻ እንታይ ክትገብር ይገብረካ? ክትገዝእ ይገብረካ። ብድሕሪኡ እቶም ህዝቢ ቤተ መቕደስ ክሰርሑ ምስ ደለዩ፣ እቶም ካብ ነነዌ ዘምጽኦ ምስ ተሓዋወሱ ህዝቢ መቕደስ ከይትሰርሑ ኢሎም ጠጠው ኣቢሎሞም፣ ኣፈራሪሆሞም። መኸርቲ እንታይ ገይሮም? ተሻይጦም። ነቲ ምኽሪ እንታይ ክገብርዎ? ከባላሽውዎ። ኣብ ምዕራፍ 5 ከይድና ክንሪኦ ከለና እግዚኣብሔር ንሃጌን ንዘካርያስን ተሱ ኢልዎም፣ መቕደስ ይሰራሕ፣ ኣጆኹም ኣይትፍርሁ። ንዞርባቤል ኣጆኻ ከተንስኣካ እየ። እዚ ትሪኦ ዘለኻ ኣብ ከባቢኻ ዘሎ ኣፍሪሂካ ዘሎ ዘጨንቐካ ዘሎ ሜዳ ክገብሮ እየ። ብመንፈሰይ ክጸርገልካ እየ። ኣጆኻ ተበገስ። ልቢ እቲ ህዝቢ ናብ ሓደ ሓሳብ መጺኡ። መንፈስ ኣምላኽ እዩ ተንኪፍዎ። ብድሕሪኡ ድሕሪ 60 ዓመት፣ ኦፍ ኮርስ፣ ቂሮስ ምስ መጸ፣ ቤተ መቕደስ ደው ኣብሉ ምስ በልዎም፣ ቂሮስ ሞይቱ እዩ። 8 ዓመት እዩ ገዚኡ። ካምቤስ መጺኡ፣ እሱ እውን ሞይቱ። ንከባቢ 16 ዓመት እዮም መቕደስ ንኸይሰርሑ ደው ኣቢሎም። እግዚኣብሔር ብ520 መጺኡ መቕደስ ክሰርሑ ዘተስኦም ዘሎ። ጉልበት ስለ ዝሃቦም፣ ሓይሊ ስለ ዝሃቦም፣ ነቲ መቕደስ ክሰርሑ 4 ዓመት ወሲዱሎም ማለት እዩ። መቕደስ ምስ ተሰርሐ፣ ዞርባቤል ሞይቱ፣ እያሱ ሞይቱ፣ እዝራ ድሕሪ 60 ዓመት እዩ ዝምለስ ዘሎ። ሕጂ ዘገርም ነገር እዩ። እዝራ ክምለስ ከሎሲ ኩሉ ነገር እዩ ተባላሹ ጸኒሑ። መንፈሳውነት፣ መሪሕነት፣ ዘይተባላሸወ ኮርነር ኣብ እስራኤል ኣይነበረን። ሕሉፍ ሓሊፍዎም እቶም መራሕቲ ናይ ቤተ ክርስቲያን ናይቲ ሃገር ዝነበሩሲ ኮራፕት ኮይኖም ተባላሽዮም። ምስ ረኣዮ he was shock ኮይኑ በቃ ሰንቢዱ። ስለዚ ኣርተክሲስ እንታይ ኢልዎ? ንእዝራ ክትከይድ ተደሊኻ ፈቒደልካ ኣለኹ፣ ሰባት ሒዝካ እንታይ ግበር ኢልዎ? ናብ ዓድኻ ተመለስ። እዝራ ናይ ጸሎት ሰብ እዩ ነይሩ፣ ጸላይ እዩ ነይሩ። ኣብ ኣህዋ ዝበሃል ቦታ ጸሎት ኣዊጁ ይብለና። ኣብዚ ሩባ ኤፍራጥስ ማለት እዩ። ኣብኡ ንብምሉእ ህዝቢ እስራኤል ነቶም ምስኡ ዝኸዱ ሰባት ኣኪቡ ጾም ኣዊጁ። እግዚኣብሔር ኣምላኽ ክረድኦም። ንንጉስ ኣርተክሲስ እንታይ ኢሉ ተዛሪብዎ ሲ? እግዚኣብሔር ነቶም ዝደልይዎ ንጽቡቕ፣ ስልጣኑን ክርኡን ከኣ ነቶም እንታይ ዝገብርዎ ዝሓድግዎ ኢልናዮ ኔርናሲ ወተሃደራት ሃበኒ ምባልሲ የሕኒኽኒ ኢሉ። ስለዚ ምስ ጸለዩ እግዚኣብሔር ኣምላኽ ጸሎቶም ሰሚዕዎ። ወተሃደራት ኣይንደልን ኢና ኢሉ። ክመጹ ከለዉ ከባቢ 3 ወርሒ እዮም እንታይ ገይሮም ተጓዒዞም ማለት እዩ። 1700 ሰብኡት ሒዙ ካብ 5000 ክሳብ 10,000 ህፃናትን ቆልዑን እዩ ተማሊኡ መፂኡ። እቲ መንገዲ ብጣዕሚ እዩ ዘፍርሃካ። ግን እዝራ ኣብ መን ዝውከል ዝነበረ ሰብ እዩ? ኣብ እግዚኣብሔር። ኣብ እግዚኣብሔር ዝእመን ዝነበረ ሰብ እዩ። ኣብ እግዚኣብሔር ስለ ዝተወከለ ካብ ጸላእቶምን ካብ ድብቕ ዝኾነ ናይ ካልእ ኣሰራርሓን እግዚኣብሔር እንታይ ክገብሮም ጀሚሩ? ክሽፍኖም ጀሚሩ። ብሰላም ናብ ኢየሩሳሌም ኣትዮም። ኢድ እግዚኣብሔር ምስ እዝራ እያ ነይራ ብለና። ስለዚ ምስ ኣተወ እዩ ወሲኑ። ሓደ ነገር ወሲኑ። ንቓል ኣምላኽ ከጽንዖ ኮፍ ኢሉ። ኣጽኒዕዎ ጥራይ ኣይኮነን ከኣ ሱቕ ክብል ደልዩ። ክነብሮ። ምስ ነበሮ ከኣ እንታይ ክገብሮ? ክምህሮ። ስለዚ እንታይ ኢና ክንርኢ ሎማዓንቲ? ጥቕሚ ምምርማር ቃል ኣምላኽ ኢና ክንርኢ። መጀመርያ ቃል ኣምላኽ ኮፍ ኢልና እንታይ ክንገብሮ ኣለና? ክንምርምሮ ኣለና። ክንምርምሮ እንተጀሚርና ቃል ኣምላኽ እምነት ንምላእ። እዝራሲ ቃል ኣምላኽ እንተዘይምርምር ነይሩ፣ እንተዘየጽንዕ ነይሩ፣ ናይ እግዚኣብሔር መንነት ጽቡቅ ገይሩ እንተዘይርድኦ ነይሩሲ፣ 3 ወርሒ ብዘይ ወተሃደራት፣ ሕሰብዎ፣ ክንደይ ህዝቢ ሒዙ እዩ ዝመጽእ ዘሎ? ነዚ ኩሉ ነገር ምወሰነ ነይሩ ድዩ? ግን ምስ ቃል ኣምላኽ ዝተተሓዘ ህይወት ስለ ዝነበሮ፣ ብእምነት ዝተመልአ ሰብ እዩ ነይሩ። ንኣምላኽ እንታይ ይገብሮ ነይሩ? ብጣዕሚ ይኣምኖ ነይሩ። ኣብቲ 8 ክንዘራረበሉ ዝጸናሕናስ ንንጉስ ከይተረፈ እንታይ ኢልዎ? ወተሃደራት ኣይንደልን ኢና ኢሉ። ኦሬዲ እቲ ነምልኾ ኣምላኽ እንታይ እዩ? ንፈልጦ ኢና። ሪኹሞ፣ ቃል ኣምላኽ ከነጽንዕ ከለና፣ ቃል ኣምላኽ ከነንብብ ከለና እምነት ኢና ንምላእ። ኣብ ሮሜ 10 ጥቕሲ 17 እንታይ እዩ ዝብል? እምነት ብምስማዕ ኢሉ። ምስማዕ ከዓ ብምንታይ እዩ? ብቃል ክርስቶስ እዩ። ብመጠን ቃል ሜዲቴት ዝገበርናዮ፣ ዘጽናዕናዮ፣ ዝመርመርናዮ መንፈስ ስለ ዝኾነ፣ እቲ ቃል ሓይሊ ስለ ዘለዎ፣ ሴፍ ስለ ዝኾነ፣ እንታይ እዩ ዝገብረና? እምነት እዩ ዝመልኣና። ኦኬ፣ ቃል ኣምላኽ ዘጽንዕ ሰብን ቃል ኣምላኽ ዘየጽንዕ ሰብን ዘለዎም እምነት በበይኑ እዩ። እቲ ንቓል ለይትን መዓልትን ዘስተንስኖ ሰብ እንታይ እዩ? ብእምነት ዝመልአ እዩ። ኦፍ ኮርስ ንእያሱ ኣብ ምዕራፍ 1 ከይድና ክንሪኦ ከለና ሲ ሙሴ ሞይቱ ይብለና። ሙሴ ምስ ሞተ እግዚኣብሔር ኣምላኽ ንእያሱ ኣብ ሓይሉ ክውከል ኣይኮነን ነጊሮ፣ ወይ ኣፅዋር ከብዝሕ ወይ ሰራዊት ከብዝሕ ኣይኮነን ነጊሮ። እንታይ ኢሉ እዩ ተዛሪቦ? ንቓል ኣምላኽ ኣጽንዓዮ፣ ለይትን መዓልትን ኣስተንትኖ፣ ኣንብቦ። መሰንበብካዮ ኣረዳድኣኻ ክልወጥ እዩ። እሱ ጥራይ ኣይኮነን፣ እምነት እውን ክትምላእ ኢኻ። ንእያሱ ዝጽበዮ ዝነበረ ህይወት ዮርዳኖስ ኣሎ ኣብ ቅድሙ። ዮርዳኖስ ምስ ሰገረ ሸውዓተ ነገስታት ኣለዉ ኣብ ቅድሙ፣ ጃይንት ዝኾኑ፣ ብቐሊሉ ከተውድቖም ዘይትክእል። ያሪኮ ንባዕሉ ዝተዓርደ ከተማ እዩ። ዮርዳኖስ ክትሳገሮስ እምነት የድልየካ እኮ። እያሱ ነቲ ናይ ሙሴ ሕጊ እንታይ ገብሮ ነይሩ? የጽንዖ ነይሩ፣ የንብቦ ነይሩ፣ ምስኡ ግዜ ይወስድ ነይሩ። ብመጠን ግዜ ዝወሰደ እቲ ቃል ሓይሊ ስለ ዘለዎ እምነት እንታይ ይገብር ነይሩ? ይውስኽ ነይሩ፣ ይምላእ ነይሩ። ረእይዎ፣ ኣብ ዮርዳኖስ ምስ ተጸግዐስ ነቶም ካህናት እንታይ ኢልዎም? እግርኹም እንታይ ግበሩ? ኣብ ዮርዳኖስ ርገጹ። ምስ ረገጹ እቲ ማይ እንታይ ኮይኑ ይብለና? ደው ኢሉ ማለት እዩ። 31 ነገስታት እዩ ስዒሩ። እያሱ ንእግዚኣብሔር ብጣዕሚ እዩ ዝኣምኖ ነይሩ። ኣብ ምዕራፍ 10 ከይድና ክንሪኦ ከለና ፍጥረት ከይተረፈ እዩ ጠጠው ኣቢሉ። ምስ ቃል ኣምላኽ ግዜ ተዘይብልካ እግዚኣብሔር ናብ ሓደ ነገር ሰጉም ኢልካ ክስጉም ኣይትክእልን ኢኻ። ቃል ኣምላኽ ነቲ ናይ ውሽጢ ሰብና እዩ ዘበርትዖ። እቲ ሓዲስ ሰብ ብቓል ኣምላኽ እዩ ዝልወጥ። ስለዚ ቃል ብዘጽናዕናሉ መጠን፣ ብዘንበብናዮ መጠን እንታይ ኢና ንኸውን? እምነት ኢና ንምላእ። ጨካናት ኢና ንኸውን። ዓበይቲ ጎቦ ኣብ ቅድመና ዋላ ይሃሉ፣ ቃል እንተበሪሂልና፣ ውሽጥና ቃል ተተንኪፍዎ፣ ብእምነት ኢና ክንንቀሳቐስ ንጅምር። ብምርኣይ ኣይኮነን። ዕብራውያን 11 ከይድና ክንሪኦ ከለና ናይ እምነት ጀጋኑ ኢሉ ኣቐሚጥዎም ዘሎ ኩሎም ቃል ኣምላኽ ሰሚዖም ዝኣመኑ ሰባት እዮም። ነቲ ቃል እግዚኣብሔር ምስ ተዛረቦም ሰሚዖሞ ኣሚኖሞ ደው ኢሎም ኣብቲ ቃል። እቲ ቃል እዩ ለዊጥዎም። ናይ በዓል ኖህ ህይወት ከይድና ክንሪኦ ከለና እኮ ኣብ መሬት ዶ መርከብ ትሰርሕ ኢኻ? እሞ ካብ 120 ዓመት ነቲ ናይ እግዚኣብሔር ቃል ምስ ሰምዕዎ ኣብ ውሽጦም ይኣቱ ስለ ዝነበረ፣ ይሓብር ስለ ዝነበረ ምስኦም ጠቒምዎም። ዕብራውያን ምዕራፍ 4 ሰሚዖም እዮም እኮ ቃል፣ ግን ምስኦም እንታይ ኣይገበረን? ኣይሓበረን። ስለ ዘይሓበረ ምስኦም እንታይ ኣይገበሮምን? ኣይጠቐሞምን። ገሊኦም ናብ ግብፂ እዮም ተመሊሶም። ኣብ ቅድሞም ዓበይቲ ነገራት ከጋጥሞም ከሎ ካብ ፍርሂ ዝተላዕለ ናብ ግብፂ እዮም ዝምለሱ ነይሮም። በዓል እያሱ፣ በዓል ካሌብ፣ እቶም ንቓል ኣምላኽ ጽቡቕ ገይሮም፣ ወይ ከዓ ንእግዚኣብሔር ጽቡቕ ገይሮም ዝርድእዎ ዝነበሩ ሰባት ግን ምስ ኣምላኽ እዮም ደው ዝብሉ ነይሮም። ስለዚ እቶም ኣብ ዕብራውያን 11 ኣቐሚጥዎም ዘሎ ናይ እምነት ኣቦታት ንቓል ኣምላኽ ጽቡቕ ገይሮም ዘንብቡ ዝነበሩ ኮይኖም ብእምነት ዝተመልኡ እዮም ነይሮም። ረእይዎ። ቃል ከነንብብ ተደሊና፣ ጥሒስና ተዘይወፂና የባዕዘና እዩ፣ የንባህቖካ እዩ። ኣብ ካልእ ነገር ኣክቲቭ ኢኻ። ዋላ 24 ሰዓት ፊልም ቻነል ከፊትካ ክትርኢ ትኽእል ኢኻ። ነታ ቃል ምስ ሓዝካያ ግን እንደፋእካ ንገለ የደቅሶ እዩ። ፍግም ኣብለካ ማለት። ሂነው ዝፈልጥ እዩ። ነቲ ቃል እንድሕር ከተጽንዖ እንተጀሚርካ ብእምነት ከም ትምላእ ፈልጥ እዩ። ንዓለም ንስዕረላ ኸ እምነት እዩ፣ ካልእ የብልና። ብእምነት ኢና ድሒና፣ እዚ ሒዝናዮ ዘለና ጉዕዞ ኸ ብእምነት ኢና ንውድኦ፣ ብኻልእ ኣይኮነን። እስከ ንርኣዮም፣ ሲድራቅ፣ ሚሳቅ፣ ዓብድኔጎ ሲ ኣብ ዳንኤል ምዕራፍ 3 ሲ ነቡኮዶኖጾር ናቱ ምስሊ ቀሚጡ ብለና። እግዚኣብሔር ይርዳእና። ከምኡ ምስሊ ተዝቅመጥ ነይሩ እኮ ወይ ስገድ ወይ ናብ ሓዊ ክትድርበ ኢኻ። ውሽጡ ብቓል ኣምላኽ ዝተጠቕጠቐ፣ ዝተለወጠ፣ ትራንስፎርም ዝኾነ ሰብ ተዘይኮይኑ ትሰግድ፣ ቦው ዳውን፣ ትንብርከኽ። ንሶም ግን ንኣምላኽ ፈልጡ እዮም። They have faith፣ እምነት ኣለዎም። ንኣምላኾም ጽቡቅ ገይሮም ኣብ ጠርጢሮም እንታይ ይገብር እንታይ ኣይገብርን ኣብ ቃሉ ተረዲኦም እዮም። ስለዚ ሓደ መዓልቲ ነቡኮዶኖጾር ቁሩብ ጥውይ ምስ በለ ኣእምርኡ፣ ማንም ሰብ ክሰግደለይ ኣለኒ ኢሉ። ቀዳይ ሓሙስ ንመሃር ነይርና። ኩሉ ሰብ ሰጊዱ፣ ሰለስተ ሰባት ጥራይ ጠጠው ኢሎም። ዋላ ኣብኡ ዝነበሩ ኣይሁዳውያን ሰጊዶም እዮም። ነቲ ቃል ብትኽክል ዘይፈልጥዎ ማለት፣ ምስቲ ቃል ትኽክል ሕብረት ዘይነበሮም ማለት። ብጣዕሚ ሰንቢዱ ነቡኮዶኖጾር። ከፈራርሆም ኢሉሲ ሸውዓተ ዕጽፊ ዘገርም ቃል ኣለዉ። ነቶም ዝደርበይዎም ሲ እቲ ሓዊ ቀቲልዎም። ማዕረ ክንደይ ብርቱዕ ከም ዝነበረ። ንሳቶም ግን ሓደ ነገር ተዛሪቦም። ንዓኻን ንኣማልኽትኻን ንምስልኻን ኣይንሰግድን ኢና። ኣምላኽና ይኽእል እዩ። እታ ፖይንት እዚኣ ሕጂ። ኣምላኽና እንታይ እዩ? ይኽእል እዩ። እሱ ይኮነን እቲ ፖይንት። ንፈልጦ ኢና። We know him። ከድሕነና ከም ዝኽእል ንኣምን ኢና። ተደልዩ ጽቡቕ፣ ተዘይደልዩ ግን ንዓኻን ንኣማልኽትኻን ንምስልኻን ኣይንሰግድን ኢና። ሶ ኢልካ ኣይኮነን ከምኡ ዝበሃል። ስለቲ ቃል ፈተና ኣሎ። ኩርማጅ ምስ ተላእኸካ ካብ ጥልቂ፣ ምስ መንፈስ ቅዱስን ምስ ቃል ኣምላኽን ጽኑዕ ዝኾነ ሕብረት ተዘይጸኒሕካ፣ ጠንጢንካ ኢኻ ክትከይድ ትኽእል ኢኻ። ብዙሓት ሰባት ንጎይታ ዝስዕብዎ ዝነበሩ ሱር ዘይሰደዱ ደርብዮሞ ተመሊሶም እዮም። ዴማስ ንባዕሉ ንዓለም ኣፍቂርዋ እንታይ ኮይኑ ይብለና? ተመሊሱ እዩ። ስለዚ ጥቕሚ ቃል ኣምላኽ ከነጽንዖ ከለና ውሽጥና እዩ ዝመልኦ። እዝራ ርኢኹሞ ምስ ቃል ኣምላኽ እንታይ ዝብሎ፣ እቲ ልቡ ኣዳለዎ ዝብሎ ሲ ሓሳቡ፣ ኣእምሮኡ፣ ውሳኔኡ፣ ኩሉ ነገሩ ንኣምላኽ ዝተገዘአ ሰብ እዩ ነይሩ። ከኣሊ ኢኻ ነይሩ፣ ፍጡን ጸሓፋይ ነይሩ። ክእለት ዝነበሮ እዩ ኣብቲ ቃል ኣምላኽ። ካብ ዝገርመኩም ኣብ ባቢሎን እንዳዓበየ ከሎ ሲ ብናይ ባቢሎን መንፈስ ዘይተጸለወ ሰብ እዩ። ሪኹሞ? ኣብ ስደት እዩ ተወሊዱ፣ ኣብ ክንደይ ጣዖታት ዝምለኹሉ፣ ክንደይ ርኽሰት ዝግበረሉ ቦታ እዩ ተወሊዱ ዓብዩ። ምስ ቃል ኣምላኽ ግዜ ስለ ዝነበሮ በቲ ኣብቲ ከባቢ ዝነበረ ናይ ባቢሎን መንፈስ እንታይ ኣይገበረን? ኣይተጸለወን። ጸላእ መጺ እኮ፣ መን መጺ ጣፍ ዘብለና፣ ከነጉረምርም፣ ከነማርር ዝገብረና እኮ ቀጻሊ ዝኾነ የብልናን። ተኸታታሊ ዝኾነ ናይ ቃል ኣምላኽ ናይ ጸሎት ግዜ ተሊና ይፍትን እዩ። ኣናቓኒቕካ ጥራይ ኢኻ ዝኸይድ፣ ጸሪግካ ኣይኮነን ዝኸይድ። ስለዚ እንታይ ዝመልኣና ቃል ኣምላኽ? እምነት ይመልኣና ማለት እዩ። ሓሳብ ኣምላኽ ከኣ እንታይ ክንገብር ይገብረና? የረድኣና ቃል ኣምላኽ። ብመጠን ኮፍ ኢልና ዘጽናዕና ሓሳብ ኣምላኽ ክርድኣና ይጅምር። ሪኹም ኣብ ሮሜ እንታይ ዝብል? ኣብ 12፣ እቲ ባህ ዘብልን ምሉእን ሰናይ ሓሳብ ኣምላኽ ክንምርምሮ፣ ነዛ ዓለም እዚኣ ከይንመስል ከነጽንዕ ምስ ጀመርና ኣተሓሳስባና ይልወጥ ማለት እዩ። ሓሳብ ኣምላኽ ከረድኣና ይጅምር። ሓሳብ ኣምላኽ ሰባት ኣይኮኑን ዘረዱና። ኦፍ ኮርስ በቲ እግዚኣብሔር ንማሕበሩ ዝሃባ ጸጋ ሰባት ይምህሩና እዮም። ሓቀይ ምሽ? ኣብ ገዛና ኢና ግን ብመጠን ዝሃብናዮ ግዜ ሓሳብ ኣምላኽ ዝርድኣና። ሓደ ግዜ ሲ መንእሰያት ተኣኪብና ከለናስ ሓንቲ ሓፍቲ ንሓደ ዓለማዊ ኣፍቂራቶ። ሕጂ እንታይ ትብለና? ኮፍ ኢልና ከለና ናብ ሓደ ነቢ ከይደሲ ምስቲ ወዲሲ ሓሳቡ ዶ ሓሳቡንስ ክነግረኒ ደሊ። ምስ ከደትሲ ኣይትዛረባን። ሓሪቐ መጽእ ኢላስ ትዛረበና ማለት እዩ። ነዚኣ ትንቢት የድልያ ነይሩ ድዩ? ኣብ 2 ቆሮንቶስ ምዕራፍ 6 እንታይ እዩ ዝብለና? ምስ ዘይኣመንቲ በርዑት ባርነት እንታይ ክንገብር የብልናን፣ ክንቁረን ከም ዘይብልና ነጊርና ኣሎ። ርዱ እዩ። ሪኢኹሞ? ብጣዕሚ ሓዚነ ሽዑ። ቃል ኣምላኽ ሰኣን ምርዳእና ወይ ሰኣን ምንባብና ሓሳብ ኣምላኽ ኣይንፈልጥን ኢና። ሓሳብ ኣምላኽ ትፈልጦ ኮፍ ኢልካ ቃል ኣምላኽ ከተጽንዕ ከለኻ እዩ። እንታይ ይፈቱ፣ እንታይ ይጸልእ፣ እንታይ ይደሊ፣ እንታይ ኣይደልን እግዚኣብሔር ተላሊ ማለት እዩ። ኮምፕሊት ይርዳእካ ሓሳብ ኣምላኽ። ናብ ቅድስና ኣምላኽን ምፍራህን እንታይ ይገብረና? ይወስደና ማለት እዩ። ሪኢኹሞ? ካልእ ሰብ ክምዕደካ ኢሉ መጺኡ፣ ዋዳይ ከምኡ ሰንበት ንመሃር ነርና። ዋላ እታ ክፍእቲ ባህርኻ ይፈርሃካ እዩ ክነግረካ። ይስከፍ። እዚኣ ተይለዮሲ ክኸስሮ እየ፣ ክርሕቐኒ እዩ ትብል ማለት እዩ። ቃል ኣምላኽ ግን ብመጠን ኮፍ ኢልካ ከተጽንዖ ከለኻ ትኽክል እዩ ዝግስጸካ። ተጋጊኻ ኣለኻ፣ መንገድኻ እንታይ ግበር ይብለካ? ኣጥዒ፣ ተመለስ። ኣብ ቲቶስ ምዕራፍ 2 እንታይ ዝብለና? ጸጋ ኣምላኽ ሲ እንታይ ተገሊጹ ኣሎ ንምድሓንካ፣ ምሽ ሓቀይ? ነቲ ብሩኽ መጻኢ ጎይታና የሱስ ክርስቶስ እናተጸበና ኢሉ፣ ግፍዕን ዓለማዊ ትምኒትን እንዳኸሓድና ብቅድስናን በምልኾን እዩ ክንነብር ዝምህረና ቃል ኣምላኽ። ሪሞ ቃል ኣምላኽ ከተጽንዕ ከለኻ ቅድስና እዩ ዝስኩዓካ። ንኣምላኽ ኢኻ ክትፈርሆ ትጅምር። ሪሞ ንዓኻ ምእንቲ ከይብድልሲ ንቓላትካ እንታይ ገበርክዎ ኢሉ? ኣብ ልበይ ዓቖርክዎ። ቃል ክትዓቁር ከለኻ ኢኻ ካብ ልጓም ዘይብሉ ናብራ ትምለስ። ልጓም እዩ ቃል ኣምላኽ። ከተጽንዖ ከለኻ ይግስጸካ፣ ይእርመካ፣ ይመልሰካ። ጳውሎስ ንጢሞቴዎስ ክዛረቦ ከሎ ኣብ 2 ጢሞቴዎስ ምዕራፍ 3 ካብ 14 ኣትሒዙ ሲ፣ እተን ንምድሓን ከለብማኻ ዝኽእላ ካብ ንእስነትካ እንታይ ዝገበርካየን? ዝሰማዕካየን። በአን ጽናዕ። ሒዝካየን ኢኻ፣ በአንካ እንታይ ግበር? ጽናዕ ኢሉ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ጽሑፍ ከንብብ ኣለዎ። ንምንታይ ይጠቕሞ? ንምእራም፣ ንጽድቂ፣ ንምቕናዕ፣ ንተግሳጽ። ጽድቂ ኣላ፣ ሪኢኹማ ዲኹም? ዲስፕሊን የትሕዘካ ማለት እዩ። ምስኡ ግዜ ተሊካ በብዝረኣኻዮ ነገር ኣይትውሰድን ኢኻ። ሪኢኹም፣ ኣምላኽን ሰይጣንን ኣእምሮና እዮም ክቆጻጸርዎ ዝደልዩ። እቲ ውግእ ኣብ ነፍሲ እዩ። ነፍሱ ዝተሰዓረ ሰብ ናብቲ ካልእ ዓለም ብቐሊሉ እዩ እንታይ ዝገብር? ዝቃላዕ ማለት እዩ። ቃል ኣምላኽ እንታይ እዩ ዝብለና? ሰይጣን መጺኡ ንይሁዳ ሓሳብ የእትዩሉ። ሪኢኹሞ፣ ከፋት ተኾይኑ ኣእምሮኻ፣ ንቓል ኣምላኽ ዝኾን ግዜ እንተ ዘይብልካ፣ ነቲ ሓደ ሓይሊ ብቐሊሉ ኢኻ ተኣንግዶ ማለት እዩ። መስ ኣእተወልካ ትቕበሎ። ስለዚ እንታይ እዩ ቃል ኣምላኽ? ናብ ቅድስና እዩ ዝወስደና ማለት እዩ። ኦኬ፣ ካብ ርእስና ከ የውጻና። ቃል ኣምላኽ ዘንብብ ሰብ ንሓሳብ ኣምላኽን ንኣሕዋቱን እዩ ዝነብር። እዚ ኩሉ ገልጠምጠም፣ እዚ ስጋውነት፣ እዚ ኩሉ ኣብ ቤት ኣምላኽ ንሪኦ ዘለና ውጽኢት ምስ ኣምላኽ ግዜ ዘይምውሳድ እዩ። ሃዋርያ እኮ ከማና ሰባት እዮም። እንታይ እዮም ግን ገይሮም? ርእሶም ሸይጦም ንኣምላኽ። ንኣምላኽ ግዜ ይህብዎ ስለ ዝነበሩ፣ እግዚኣብሔር እንታይ ክገብሮም ጀሚሩ? ክልውጦም ጀሚሩ። ለዊጥዎም ጥራይ ኣይኮነን ስቕ ኢሉ፣ ካብ ናቶም ሓሳብን ድሌታትን ፍቓድን ኣውጺኡ፣ ንናቱ ሓሳብን ንኻልእ ሰብን ከም ዝነብሩ ገይርዎም። ዘገርም ነገር እዩ። ዳንኤል ምዕራፍ 9 ኸይድና ክንሪኦ ከለና ሲ ተንበርኪኹ ክጽሊ ጀሚሩ። ዳንኤል ኣብ መጽሓፍ ቅዱስ ክንሪኦ ከለና ብሉጽ መንፈስ ዝነበሮ ሰብ እዩ። ሓጢኣት ዘይገብር፣ እግዚኣብሔር ዘነቖ ሰብ እዩ ነይሩ። ሪኢኹሞ? ንርእሱ ብጽድቂ ኣምላኽ እንዳነበረ ሲ ኣብቲ ነቓዕ ግን ንሃገሩ ደው ክብል ጀሚሩ። ምስ ቃል ኣምላኽ ዘይትውዕል ተኾንካ እኮ ተንበርኪኽካ ግበረለይ ኣብ ርእስኻ ኢኻ ትዘውር። ኣብታ ናትካ ዙርያ ዓንኬል ኢኻ ትዘውር። ዳንኤል ስለ እስራኤል ክንሳሕ ጀሚሩ። ኣነ በዲለካ፣ ኣቦታተይ በዲሎምኻ፣ ብዘላ ሃገር ጠሊማትካ፣ ሕግኻ ዝሓለወ ሰብ የለን፣ ስለዚ ተመለሰና ኢልዎ፣ ርድኣና ኢልዎ ንኣምላኽ። ምስ ቃል ግዜ ዝወስድ ጸሎቱ ንባዕሉ ይቕየር እዩ። ካብ ርእሱ ወጺኡ ንኻልእ ክነብር እንታይ ይኸውን? ርእሱ ይህብ ማለት እዩ። እዝራ ምዕራፍ 9 ከይድና ክንሪኦ ከለና ዘገርም እዩ። ነቲ ህዝቢ ሲ፣ እቲ ህዝቢ፣ እቲ ኣብቲ ሽዑ ዝነበረ ህዝቢ፣ እቶም ኣብኡ ዝነበሩ ኩሎም እቶም መራሕቲ ንባዕሎም ኮራፕት ኮይኖም ጸኒሖም። እሱ ጥራይ ኣይኮነን፣ ምስ ካልእ ዘይእስራኤላውያን ኣዋልድ ተዋሲቦም ነቲ ዘርኢ ኣባላሽዮሞ። ንእዝራ መጺኦም ምስ ነገርዎ ሲ ኣብ ገዛ ኣትዩ፣ ኣብ ገዛ ኣትዩ ክበኪ ጀሚሩ። እግዚኣብሔር ተመለሰና በጃኻ። ወረገ ምብካይ ጥራይ ኣይኮነን ነይሩ ናቱ፣ ክትሪኦ ከለኻ ኢምፕረስድ እዩ ዝገብረካ ህይወቱ። ጽሕሙ ጸጉሩ ሓሙኽሽቲ እንዳገበረ። ኣብ ምዕራፍ 10 ነቲ ዝነበረ ብልሽውና ንኸጽርዮ ከባቢ 3 ወርሒ ወሲዱሉ። ምክንያቱ እቲ ህዝቢ ኩሉ እዩ ተዳባሊቑ። እታ ዓለምሲ ኣብ ቤት ኣምላኽ ኣትያሲ ተቋጻጺራቶ ነቲ ገዛ። እዝራ ግን ኣብቲ ነቓዕ ኮይኑ ስለ እስራኤል እንታይ ክገብር ጀሚሩ? ከማልድ ጀሚሩ፣ ክጽሊ ጀሚሩ። ነህምያ ምዕራፍ 1 ኸይና ክንሪኦ ከለና፣ the same ከማይ ገይሩ። ድሕሪ 13 ዓመት ድሕሪ እዝራ እዩ መጺኡ ነህምያ። ክመጽእ ከሎ ሃናኒ ዝበሃል ሓዉ መጺኡሲ፣ መካበብያ የሩሳሌም እንታይ ኮይኑ እዩ? ፈሪሱ እዩ። እቲ ሰብ ኣብ መከራ እዩ ዘሎ፣ ኣብ ውርደት እዩ ዘሎ፣ ኣብ ጭንቀት እዩ ዘሎ ምስ በሎሲ፣ ጾም ኣዊጁ። ብዙሕ እኮ ስለ ሃገር ንሰምዕ ኢና፣ ምሽ ሓቀይ? ብዙሕ ዘየድሊ ነገራት ኢና ንሰምዕ ዝኸውን ዘሎ ማለት እዩ። ግን ኣብ ዘለና ኮምፈርት ዞን ኢና ዘለና። ካብ ዝገርመኩም ነህምያ ይበልጽ ነይሩ ህይወቱ ካባና ንላዕሊ። እሱ ኣብ ናይ ኣርትዘክሲስ ቦታ ኣቐባሊ ወይኒ እዩ ነይሩ። ናይ 120 ሃገራት ዘመሓድር ዝነበረ ኣርትዘክሲስ። ናቱ ናይ ወይኒ ጥዒሙ ዝህብ ዝነበረ ሰብሲ፣ ሰባት ካብ እስራኤል መጺኦም፣ ሓዉ መጺኡ ምስ ነገሮ ልቡ ተወጊኡ። ተንበርኪኹ ስለ እታ ሃገር እንታይ ክገብር ጀሚሩ? ክጽሊ ጀሚሩ። እቲ ቃል እዩ ናብኡ ዝወስዶም። ብመጠን ቃል ኣምላኽ ዘጽናዕናዮ ንፍለ። መጀመርያ ርእስና ንኣምላኽ ክንነብር ንጅምር፣ ደሓር እግዚኣብሔር ካብ ርእስና ከውጻና ይጅምር። ንኻልኦት እዩ ሽዑ ንበረኸት ዝገብረና። ጳውሎስ ዝበሃል ኩላትና ንፈልጦ ኢና፣ ህይወቱ ዝማርኸና ናብሩ፣ ብፍላይ ናቱ ህይወት ከተጽንዖ ከለኻ ካብ መጽሓፍ ቅዱስ ወጻኢ ብጣዕሚ ዝማርኸካ ሰብ እዩ ነይሩ። ኣብ ሮሜ ምዕራፍ 9 ከይድና ክነጽንዖ ከለና፣ ኣነ ናብ ሲኦል እንተ ዝኣቱ ኢሉ፣ ኣብ ውሽጠይ ዘየባትኽ ስቓይ ቃንዛ ኣለኒ ኢሉ። ብሰንኪ መን እዩ? ብሰንኪ እስራኤላውያን። ኣነ ውጉዝ ተዝከውን፣ ኣናቴማ፣ ናብ ሲኦል እንተ ዝኣቱ ኣነ፣ መን ምሃበ ብዘላ እስራኤል ተድሕን? ሳልሳይ ሰማይ በጺሑ ከም ዝመጸ ኢና ንፈልጦ፣ ምሽ ሓቀይ? ናይ እግዚኣብሔር ህላውነት ልዕሊ ማንም ርእዩ ዝመጸ፣ ጥዒምዎ ዝመጸ፣ ክርስቶስ ዝተገለጸሉ፣ እግዚኣብሔር ኣምላኽ ብኢዱ ዓበይቲ ትእምርትን ተኣምራትን ዝገበረ ሰብ እዩ። ጣዕሚ ናይ ኣምላኽ ዝፈልጥ ሰብ እዩ ነይሩ። ግን ካብ ምንታይ ወጺኡ? ካብ ህይወቱ ወጺኡ ንኻልእ ሰብ ክነብር ጀሚሩ ማለት እዩ። መን ምሃበ? ኣነ ናብ ሲኦል ተዝከይድ ህዝቢ እስራኤል እንታይ ተዝገብረለይ? ተዝድሕነለይ ማለት እዩ። ስለዚ ቃል ኣምላኽ ምስ ኣጽናዕናዮ፣ ምስ መርመርናዮ፣ ምስ ተረዳእና፣ እግዚኣብሔር ናብ ምንታይ እዩ ክንመጽእ ዝደልየና? ናብ ምግባር እዩ ክንመጽእ ዝደልየና። እግዚኣብሔር ንፈሪሳውያን ዘይሕጎሰሎም ዝነበረ ህይወቶም፣ ከምኦም ገይሩ መጽሓፍ ቅዱስ ዝፈልጥ ሰብ ኣይነበረን። ዝሰሓትዎ ግን ኣብ ሓደ ነገር እዩ። ኣዝዮም እንታይ እዮም ነይሮም? ሂፖክሪት፣ ኣምሰልቲ ሰባት እዮም ነይሮም። ቃል ፍልጠት ኣለዎም፣ ግን ንኣምላኽ እንታይ ዘይገብር መንነት ነይሮም? ዘይእዘዝ። ብዙሕ ግዜ እግዚኣብሔር ንማሕበር፣ ንሃገር፣ ንስድራ ቤት ክጥቀመልና ንደሊ ኢና። ቃል ኣምላኽ ኣጽኒዕና ዘይንነብር ተኾይንና ክጥቀመልና ኣይክእልን እዩ። ፕሪንስፕል ኣለዎ መጽሓፍ ቅዱስ። ኣጽኒዕካ ዘይትእዘዞ ተኾንካ እግዚኣብሔር ንበረኸት ክገብረካ ኣይክእልን እዩ። ርእሱ ክገልጸልካ ኣይክእልን እዩ እግዚኣብሔር። እግዚኣብሔር ርእሱ ዝገልጽ፣ ሓሳቡ ዘትሕዘካ፣ ዕላምኡ ዘትሕዘካ፣ ዝግለጸልካ፣ ድምጹ ዘስምዓካ፣ ነቲ ቃል ኣንቢብካዮ፣ ኣጽኒዕካዮ ናብ ምእዛዝ ክትከይድ ከለኻ እዩ። እንተዘይተኣዚዝካ እግዚኣብሔር መንነቱ ክገልጸልካ ኣይክእልን። ኣብርሃም ንርኣዮ፣ ካብ ሃራን ከምጽኦ ከሎ፣ ክጽውዖ ከሎሲ ምስ ተዛረቦ እንታይ ዝብለና ቃል ኣምላኽ? ኣብርሃም ሰሚዕዎ እዩ ተኣዚዙ። ኣብ ዘፍጥረት 22 ከይድና ክንሪኦ ከለና ኸኣ ዘገርም ኢና ንርኢ። ንወድኻ እንታይ ግበረለይ ኢልዎ? ሰዋኣለይ። ኣብ መጽሓፍ ቅዱስ ዝተገለጸሎም ሰባት ቀስ ኢልና ህይወቶም ንርኣዮም። ህድእ ኢልና ንርኣዮም። ብዙሓት ኣለዉ ዝምስጡና። ኩላቶም ንቓል ኣምላኽ ፈሊጦም ዝተኣዘዝዎ እዩ እግዚኣብሔር ርእሱ ገሊጹሎም። ሃገር ከድሕኑ፣ ወለዶ ከድሕኑ ዝተጠቀመሎም። ኦኬ፣ ሳሙኤል ከይድና ክንሪኦ ከለና ሲ ደቂ ኤሊ ነይሮም ኣብቲ ቦታ፣ ደቂ ቢልያል ምዃኖም ቃል ኣምላኽ ይነግረና። እቲ መስዋእቲ ከይተሰወአ ሲ ካብ ኣቦኦም ኢድ ከይዶም ሲ ገና እኮ እቲ መስዋእቲ ኣይዓረገን። ካብ ኣቦኦም እቲ ዝብላዕ እንታይ ይገብሩ ነይሮም? ይምንዝዑ ነይሮም። ሕሉፍ ሓሊፍዎም ምስተን ኣብቲ ከባቢ መቕደስ ዝነበራ ደቂ ኣንስትዮ እንታይ ይገብሩ ነይሮም? ይድቅሱ ነይሮም። ሪኢኹሞ፣ ሳሙኤል ግን ዘይተበከለ መንእሰይ ነይሩ። ይርእዮ ነይሩ እዩ ነቲ ኩነታት፣ ግን ንቓል ኣምላኽ ኣጽኒዑ ርእሱ ከግዝእ ዝፈተወ ሰብ እዩ ነይሩ። ቃል ኣምላኽ ናብ መን ከም ዝመጸ እዩ ዝነግረና? ናብ ሳሙኤል ከም ዝመጸ እዩ ዝነግረና። ደቂሱ ከሎ ድምጺ ክሰምዕ ጀሚሩ። ንሳሙኤል ብራእይ ክግለጸሉ ጀሚሩ እግዚኣብሔር። ብድሕሩ እንታይ ክገብር ጀሚሩ? The more ሳሙኤል ንቓል ኣምላኽ ፈሊጡ ርእሱ ከግዝእ ምስ ጀመረ፣ ክእዘዝ ምስ ጀመረ፣ ናቱ ትንቢትሲ ኣብ ባይታ ኣይወድቕን እዩ ነይሩ። ማይንድ ዩ ዝገርመኩም፣ ካብ ዳን ክሳብ ቤርሸባዕ ስሙ ገኒኑ። ካብቲ ዝለዓለ መሬት እስራኤል ክሳብቲ ዝተሓተ። ሪኹሞ ናይ ውልቅናን ናይ ሃገርን ደረጃ ክንሪኦ ከለና፣ ኩላትና እኮ ንጽሊ ኢና ስለ ሃገር፣ ምሽ ሓቀይ? ንበኪ ኢና፣ ንጽሊ ኢና። እስከ ነፍሲ ወከፍና ህይወትና ንርኣዮ። ነቲ ቃል ግን ንእዘዞ ኣለና ዲና? ዝበዝሕ ግዜ እንታይ እዩ ሓይልና? ነጽንዕ፣ እታ ምእዛዝ ናብታ ምምሃር ኢና ንጎይ። ከምኡ ግን ኣይኮነን ክኸውን ዘሎ። መሰጽናዕናዮ ናብቲ ምእዛዝ ኢና እንታይ ክንገብር ዘለና? ርእስና ክንሸይጥ ክንህብ ዘለና። ጳውሎስ ንጢሞቴዎስ ክዛረቦ ከሎሲ፣ ኣነ ክሳብ ዝመጸካ፣ ኣብ ቀዳማይ ጢሞቴዎስ ክንሪኦ ከለና ምዕራፍ 4፣ ኣነ ክሳዕ ዝመጽእ ናብ ምምሃር፣ ናብ ምምዓድ እንታይ ግበር? ኣቕልብ። ትዓቢ ከም ዘለኻሲ ኣብ ኩሉ ሰብ እንታይ ይገበር? ይፈለጥ። ነዚ ኸኣ እንታይ ግበር? ርእስኻ ወፊ፣ ርእስኻ ሃብ። ክብሪ ኣምላኽ ብዘይ ምእዛዝ ኣይመጽእን እዩ። ናይ ቃል እግዚኣብሔር ፕሪንስፕል እዩ። ካብ ዘፍጥረት ጀሚርና ክሳብ ራእይ ዮሃንስ ነጽንዓዮ። እንተ ጽኒዕናዮ፣ እግዚኣብሔር መንነቱ ዝገለጸሎም ሰባት ፈሊጦሞ ዝተኣዘዝዎ፣ ብመንገድታቱ ምኻድ ዝመረጹ ሰባት እዩ ሓሳቡን ኣጀንድኡን መንነቱን ክገልጸሎም ጀሚሩ። ኦኬ፣ ንጉስ ኣሳ ኸይና ክንሪኦ ከለና ሲ ሓደ ነገር ገይሩ። ሮብዓም ምስ ደየበ ኣብያ መጺኡ፣ ድሕሪ ኣብያ ኣሳ መጺኡ። ኣሳ ክመጽእ ከሎ ሲ ንቓል ኣምላኽ ኣፍቂርዎ፣ ንቓል ኣምላኽ ከጽንዖ ጀሚሩ። ልክዕ መስ ኣጽንዖ ሲ በዲኡ ጀሚሩ ምጽራይ። ናይ ኣስታተር ኣምላኽ ሒዛ ነይራስ ነቲ ኣምላኻ የሕዲጉ ሴርዎ። ኣባሓጉኡ ግብረ ሰዶማውያን ኣብቲ ምድሪ ንኽዝምዉ ለቒቕዎም ዝነበረ፣ ነቶም ግብረ ሰዶማውያን እንታይ ክገብሮም ጀሚሩ? ከጽርዮም ጀሚሩ፣ ካብታ ሃገር ክሰጎም ጀሚሩ። ሓደ ኣዋጅ ኣውጺኡ ኣብታ ሃገር፣ ንኣምላኽ ዘይደሊ ሰብ ሞት ይሙት ኢሉ። ንእግዚኣብሔር ብምሉእ ልቦም ስለ ዝደለይዎ ሲ እግዚኣብሔር ኣብ ዙርያኦም ዕረፍቲ ሂብዎም። ሪኢኹሞ? ናብ ስጉምቲ ይኸይዱ። ንቓል ኣምላኽ ፈሊጥዎ ጥራይ ኣይኮነን ስቕ ኢሉ። ምስ ተኣዘዞ፣ ንኣምላኽ ምስ ሰምዖ፣ እግዚኣብሔር ኣምላኽ እንታይ ክገብሮ ጀሚሩ? ኣብ ዝኸዶ ቦታ ከስልጠሉ ጀሚሩ። ክቐንዖ ጀሚሩ ኣሳ። ኣብ ካልኣይ ነገስት ምዕራፍ 18 ንጉስ ህዝቅያስ ዝበሃል ሰብ ኢና ንረክብ። ንጉስ ህዝቅያስ ናብ እግዚኣብሔር ኣምላኽ፣ ንቓል ኣምላኽ ከጽንዕ ምስ ጀመረ፣ ናብ ኣምላኽ ጠቢቑ ብለና። ንኣምላኽ ብምሉእ ሓይሉ ክደልዮ ጀሚሩ። እሱ ጥራይ ኣይኮነን። እቲ እስራኤላውያን ሒዞሞ ዝመጹ እቲ ብሮንዝ ተመን ዝሰቕልሉ ዝነበሩስ ኣብቲ ምድሪ ይምለኽ ነይሩ። መጀመርያ ንዑ እንታይ ገይርዎ ብለና? ሴርዎ። ንብዘላ ሃገር እስራኤል ናብ ምንታይ ክመልሳ ጀሚሩ? ናብ ኣምላኽ እንዳዞረ። ኣብቲ ጥቕሲ ዘገርም ነገር ኣሎ። ንቓል ኣምላኽ ኣጽኒዑ ምስ ነበሮ፣ ምስ ጠበቐ ናብ ኣምላኽሲ፣ ኣብ ዝኸዶ ዘበለ ኩሉ ይሰልጦ ነይሩ፣ ይቐንዖ ነይሩ። ሪኢኹሞ? ኣንቢብና ምስ ነበርና እዩ እግዚኣብሔር ኣብ ኩሉ እንጓዓዞ ጉዕዞ፣ ኣብ እንረግጾ ቦታ፣ ኣብ እንኸዶ ቦታ ዓወት ዝህበና። ኣምላኽ ኣይዕሾን እዩ። ከተታልሎ ኣይትክእልን ኢኻ ንኣምላኽ። ኣምላኽ እታ ጽሪቲ መንገዲ ሒዝካ ክትከይድ ከለኻ እዩ ምስ መንነቱ ዘራኽበካ። ንሕና ኢና ናብ ኣምላኽ ንመጽእ እምበር እሱ ናባና ኣይወርድን እዩ። እሱ ቅዱስ እዩ፣ ስታንዳርድ ናቱ መለክዒ ኣለዎ። ሰባት ኢና ናብኡ ንኣቱ፣ ናብቲ ናቱ ሓሳብ፣ ናብቲ ናቱ ምእዛዝ ኢና ንመጽእ። ምስ ተኣዘዝናዮ እንታይ ይገብረልና እግዚኣብሔር? ኣብ ዙርያና ዕረፍቲ ህበና። ኣብ እንገብሮ ዘበለ ኩሉ ኸዓ ዕዮ እግዚኣብሔር የቕንዓልናን የስልጠልናን ማለት እዩ። ዮስያስ ርኢናዮ ነርና። ዘገርም ነገር ኣብቲ ቃል ኣብ ካልኣይ ነገስት፣ ብፍላይ ኣብ ካልኣይ ዜና መዋዕል ጥቕሲ 34፣ ምዕራፍ 34 ጥቕሲ 31 ከይድና ክንሪኦ ከለና፣ ኣብቲ ምድሪ ሲ ዮስያስ ንኣምላኽ ክደልዮ ምስ ጀመረ ሲ፣ ንቓል ኣምላኽ ምስ ረኸቦ፣ ከጽንዖ ምስ ጀመረ፣ ክነብሮ ምስ ጀመረ፣ ነቲ ቃል ክነብር ሲ ኪዳን ኣትዩ። ዮስያስ ወዲ 8 ዓመት እዩ ናብ ንግስነት መጺኡ። ወዲ 16 ዓመት ንበይኑ ንኣምላኽ ክደልዮ ጀሚሩ ብውልቁ። ወዲ 22 ዓመት ክኸውን ከሎ ንብዘላ ሃገር እንታይ ገይርዋ? ናብ ኣምላኽ መሊስዋ። እሱ ዘየፍረሶ መሰዊእታት ኣይነበረን። ኣብ ኩሉ ቦታ ዮስያስ ከይድና ህይወቱ ከነጽንዖ ከለና፣ ኣብ ኩሉ ኮርነር ናይ ህይወቱ እንታይ እዩ ነይሩ? ዝተዓወተ ሰብ እዩ ነይሩ ማለት እዩ። ስለዚ ርኢኹሞ፣ እዝራ ናብቲ ምድሪ ክመጽእ ከሎ ሲ ሓደ ነገር ተረዲእዎ። ምስ ቃል ኣምላኽ ግዜ ይወስድ ስለ ዝነበረ፣ ንቃል ኣምላኽ ኣጽኒዕካ እንተ ምሂርካዮ እግዚኣብሔር ከም ዘየቕንዓልካ ተረዲእዎ ብቃሉ። ስለዚ ሕጊ ስርዓት ኣቐሚጡ። መጀመርያ ንቃል ኣምላኽ ከጽንዕ፣ ብድሕሩ ክነብር፣ ብድሕሩ ክምህር። ክንነብር ምስ ጀመርና እኮ እዚ ገዛ ክመልእ እዩ። እንታይ ድዩ ዝብለና ኣብ ግብረ ሃዋርያት? ሓሳቦም ንኣምላኽ ስለ ዝሸጡ፣ ናይ ገዛእ ርእሶም ኣጀንዳ ስለ ዘይነበሮም፣ ኣብ ጸጽባሕ እንታይ ድየን ዝውሰኻ ነይረን? ነፍሳት እየን እኮ። ነፍሲ ተዘይተወሲኹም ኣብ ምልክት ሕቶ ኢና ርእስና ከነእትዋ ዘለና። ገለ ገለ መስመር ሚስ ትገበርና እዮም። ምክንያቱ እግዚኣብሔር ናይ ፍረ ኣምላኽ እዩ። ኩሉ ግዜ እንዳገዛእና፣ እንዳፈረና፣ እንዳጠሓስና፣ እንዳዓበና፣ እንዳተለወጥና ክንከይድ እዩ ኣጀንዱ ኣብ ልቡ ዘሎ መደብ። ጳውሎስ ከይድና ክንሪኦ ከለና ንቓል ኣምላኽ ፈጺሙ ኮምፕሊት ርእሱ ዘግዘእ ሰብ እዩ። ንሰብ ተሰሎንቄስ ሓደ ግዜ እንታይ ኢሉ ተዛሪብዎም? ኣብ ቅድመኹምን ኣብ ቅድሚ ኣምላኽን ከመይ ብቅድስና ከም ዝተመላለስናስ ኣምላኽ ምስክርና እዩ፣ ንስኻትኩም ከኣ ምስክርና ኢኹም ኢሎም። ሓደ ሰብኣይ እኮ ንብዘሎ ኤውሮጳ ገላቢጥዎ። ኦኬ፣ ኣብቲ ሚስዮናዊ ጉዕዞ ሰለስተ ግዜ እንዲ ኸይዱ፣ ኣብቲ ዝኸዶ ግዜ ሲ በይኑ እዩ ነይሩ። ኦፍኮርስ በዓል ሲላስ፣ በዓል ባርናባስ ነይሮም። ንናይ እግዚኣብሔር ነገር ህይወቱ ስለ ዝሃበ ጳውሎስ በይኑ ዘዝኣተዎ ቦታ እንታይ ይገብሮ ነይሩ? ይወርሶ ነይሩ። ገሊአን ከተማታት ብሓጢኣት ዝተጨማለቓ፣ ብጣዖት ዝተጨማለቓ ዝረኸሳ እየን ነይረን። በዓል ኤፌሶን፣ በዓል ቆሮንጦስ ከይድና ክንርኢ እንከለና ኣብኡ ክትነብር ኣይትክእልን ኢኻ። ርኢኹሞ፣ እቲ ኣባና ዘሎ ሓይሊ ክንቀሳቐስ ዝኽእል መኣስ መሲልኩም? ብትኽክል ናብ ኣምላኽ ምስ ጠበቕና እዩ። ከይንዕሾ። ሃይማኖታዊ ስርዓት እንዳገበርካ እግዚኣብሔር ንዓኻ ለዊጡ ወለዶ ክልውጥ ኣይክእልን እዩ። ስለዚ ኣብ ኩሉ ቦታ ዝረገጾ ዘበለ ጳውሎስ ኩሉ እግዚኣብሔር የውርሶ ነይሩ። ዘይገዝኦ ቦታ የለን። ሕጂ ዘለና ኣብ ዓለም ኣመንቲ እኮ ብዙሓት ኢና። ብጣዕሚ ኢና ብዙሓት። ግን መስመር ሚስ ጌርና ኣለና። ሕራይ ህድእ ንበል እሞ እስከ ዝተወሰነ ደቂቕ ርእስና ንሕሰብ እሞ። ህድእ ተይልና እሞ ንርኣያ ርእስና። ዝጨከነ ልቢ የብልናን ንኣምላኽ። ኣምላኽ ምስ ዝጨከነ ልቢ እዩ ዝሰርሕ። ኣቐዲሙ ካብ ሓዳሩ ንላዕሊ ንኣምላኽ ዝህብ፣ ካብ ህይወቱ ንላዕሊ ንኣምላኽ ዝህብ፣ ኩሉ ነገሩ ገዲፉ ንኣምላኽ ዘቐመጠ ሰብ እዩ እግዚኣብሔር ዝጥቀመሉ። ኣይ ግን ልብና ዝተመቐለ እዩ። እንድሕር ብትኽክል ተርኢናዮ ንመርምሮ። ኣብ ገለ ቦታ ሸፊቱ እዩ ዝጸንሓና። ወይ እግዚኣብሔር ገለ ነገር ስለ ዘይገበረልና ተዃሪና ኣለና ምስኡ፣ ወይ ስለ ዝደንጎየና። ኣምላኽ መጀመርያ እንደሊ ናይ ምግባርን ዘይምግባርን ኣይኮነን እቲ ጉዳይ። ቃል ኣምላኽ ከነጽንዕ ክንነብር እዩ ዝደልየና። ብድሕሩ እቲ ካልእ ክመጸና እዩ፣ ክጠብቕ እዩ። ኣጆኹም። መንግስቱን ጽድቅን ተደሊና እቲ ካልእ እንታይ ይገብረና እዩ? ክመጸና እዩ ማለት እዩ። ስለዚ ኣብ ምምሃር ክንከይድ ከለና እዝራ ኦፍኮርስ እዝራ ከይድና ክንሪኦ ከለና ኣብ ነህምያ ምዕራፍ 8 ነቲ ህዝቢ እንዳመሃሮ ከሎሲ እቶም ህዝቢ ሙሉእ መዓልቲ ክበኽዩ ጀሚሮም። እንታይ መሲልኩም? እዝራ እንዳንበበሎም ከሎሲ ክርትዑ ጀሚሮም። ንምንታይ ተረቲዖም? ሙሉእ መዓልቲ እዮም በኽዮም። ኣይትብከዩ ኢሎም እዮም ኣቢዶሞም። ተንበርኪኽና ንሃገርና ብፀሓያ ከም ዝኹን ከም ዝግበር ኣብ ህይወተይ ይኹነለይ ኢልና እንተተዛረብና ልብና ኣብ ካልእ ቦታ ኣቐሚጥና እግዚኣብሔር ወላ ሓንቲ ነገር ክገብር ኣይክእል። ኣይነስልጥን ኢና። እዝራ ክምህሮም ጀመረ። እቶም ህዝቢ ኣይ በቃ ብኽያት ብብኽያት ይበኽዩ ነይሮም። ምክንያቱ እቲ መራሒ እንታይ ነይሩ መሲልኩም? ሕጊ ዘቐመጠ ሰብ እዩ። ከጽንዕ፣ ክነብር፣ ክምህር እንታይ ዝገበረ እዩ? ርእሱ ዝሸጠ ሰብ እዩ። ነዛ ደረጃ እዚኣ ክሳብ ዘይሓዝናያ እግዚኣብሔር ክጥቀመልና እዩ ኢልና ንሓስብ ተሊና ዓመታትና ኢና ክንበልዕ። እታ ኣብ ቃል ኣምላኽ ዘላ እየ ዝነግረኩም ዘሎ። ተስፋታትና ካባና እንዳረሓቐ ይኸይድ። እቲ እግዚኣብሔር ዝመደበልና ነገር ከይረኸብናዮ እውን ክንከይድ ንኽእል ኢና። ምክንያቱ ኣብ መጽሓፍ ቅዱስ ንኣምላኽ ምእዛዝ ኣብዮም ናብ ኣምላኽ ዘይጠበቁ ሰብ ገሊኦም ኣብ ምድረ በዳ እዮም ተወዲኦም። ምስ ዘይዕሾ ልብን ኩሊትን ዝምርምር ኣምላኽ ኢና ንጓዓዝ ዘለና። ኣብዚ ወፅአ ድራማ ክሰርሕ ክእል እየ። ንስኻትኩም እውን ኣብ ካልእ ቦታ ድራማ ክትሰርሑ ትኽእሉ ኢኹም። ዝተገላህና ኢና ኣብ ቅድሙ። ካብኡ ዝመልቑ ፍጡር የለን። መን እዩ ዝእዘዝ፣ መን እዩ ዘይእዘዝ፣ መን እዩ ኣብኡ ጠቢቑ ዘሎ፣ መን እዩ ኣይጠበቐን፣ ጽቡቅ ገይሩ እሱ ይፈልጦ እዩ። ስለዚ ምስ ተኣዘዝና እዩ እንታይ ዝኾነ ኣብ ህይወትና? ጸለውቲ ንኸውን። ኣብ ናይ ታሪክ ቤተክርስትያን ከይድና ዝረኣናዮም ሰባት፣ እግዚኣብሔር ዝተጠቀመሎም ሰባት ክንምርምሮም ከለና ህይወቶም ኩላቶም ኣዝዮም ናብ ኣምላኽ ዝተጸጉዑ ሰብ እዮም ነይሮም። ንብዙሓት ሰባት ከዓ እንታይ ገይርዎም እግዚኣብሔር? ተጠቂሙሎም ካብዛ ምድሪ እንታይ ገይሮም? ሓሊፎም ከይዶም ማለት። ጳውሎስ እዚ ኩሉ ቦታ ክገዝኦ መናፍስቲ ከውፅእ ኣብ በዓል ኤፌሶን ብፍላይ ሲ ኤፌሶን ዝረኸሰ ከተማ እዩ ነይሩ። ነታ ኣርጢመስ ትበሃል ኣምላኽ እቶም ኣወዳት ኣብቲ ከተማ ዝነበሩ ብምሉኦም ከይዶም እዮም ኣብኡ ዝሙት ዝገብሩ ነይሮም። ኮመን ባህሊ እዩ ነይሩ። ሓያላት ጠንቆልቲ እዮም ነይሮም። እቲ ኣብኡ ዝነበረ መንፈስ ናብ በዓል ኣኪያ ዝበሃል ናብ በዓል ቆሮንጦስ ንበዓል መቄዶንያ ከይተረፈ ዝምግብ ዝነበረ መንፈስ እዩ። ናብዚ ሳይት ተመጺና ኸዓ ንበዓል ገላትያ ዝምግብ ዝነበረ መንፈስ እዩ። ሓደ ሰብ ይኣትዩ ናብ ኤፌሶን። እግዚኣብሔር ብጳውሎስ ገይሩ ኣብኡ ዓበይቲ ትእምርትን ተኣምራትን ገይሩ ኣብቲ ከተማ። እቶም ጠንቆልቲ ነቲ መጽሓፍቲ ምጽኦም ኣረኪቦም እዮም፣ ኣንዲዶም እዮም። እቲ ዘንደድዎ መጽሓፍ ንኸባቢ 1000 ሰብ ናይ ወርሒ ደሞዞም ዝኸፍል እዩ ነይሩ። እንታይ ሚስጥሩን እንተኢልና ጳውሎስ ከም እዝራ ሕጊ ዝሓለወ ሰብ እዩ። That's why ክዛረቡ ከለዉ ሰባት ልቦም ውግኡ ነይሮም። ክዛረቡ ከለዉ ሰባት ፍወሱ ነይሮም። ክዛረቡ ከለዉ ገሊኦም ካብ ጥልቂ መንዚዖም የውፅዎም ነይሮም። ትእምርትን ተኣምራትን ብምጭዳር ኣይመጽእን እዩ። ትእምርትን ተኣምራትን ብምንባብ፣ ብምንባር፣ ብምእዛዝ እዩ ዝመጽእ። ፕሪንስፕል ከይንሰብር ክኾነልካ እዩ። እንታይ እዩ? ስለ ዝተዛረብኩልኩም፣ ቃል ስለ ዘውፃኹልኩም፣ ኣብታ ማእከል ዝተባላሸወት ህይወት ተልያ ኣይፍጸምን እዩ ቃል። እግዚኣብሔር ንባዕሉ ቃል ክበና ከሎ እቲ ቃል ዝፍጸም ክንእዘዝ ከለና እዩ። ሓሳብ ኣምላኽ ኣባና ዝጸንዕ ክንነብር ከለና ጥራይ እዩ። እንተዘይኮይኑ ከምኡ ኢሉ እዩ ዝቕጽል ህይወትና ማለት እዩ። ስለዚ ካብ እዝራ ንምሃሮ እንታይ እዩ? ኦፍ ኮርስ ናይ ሎማዓንቲ ኣርእስትና ንሱ እዩ። ንዕዮ ኣምላኽ እንታይ ምግባር እዩ? ልብኻ ምድላው እዩ። ኣብ ዓድና፣ ኣብ ሓዳርና፣ ኣብ ህይወትና፣ ኣብ ቤተ ክርስቲያን ተጽዕኖ ለውጢ ከነምጽእ ድሌት ተሊና ንቓል ኣምላኽ በዚ ደረጃ እዚ ክንሓልፎ ኣለና ማለት እዩ። ነጽንዕ፣ ንነብር፣ ንምህር። ሓደ ዓለማዊ ነገር ኣእምሮኡ ክምላእ ዝወዓለ ሰብ ኣብዚ መጺኻ ዋላ ድሌትካ ተተዛረብካዮ ኦሬዲ ሰሙን ሙሉእ ካልእ ነገር እዩ ክጥቕጥቖ ቀንዩ ርእሱ። መንፈስ ኣይነበረን ንብል ሽዑ። ኣብ ገዛኻ ስሩዕ ህይወት ተሊካ ሓደ ሰብ ኣብዚኣ ክምህር ከሎ እግዚኣብሔር ንዓኻ ጥራይ ክራኸበካ ክእል እዩ። ንዓኻ ጥራይ ክትንክፈካ ክእል እዩ። ስለዚ እቲ ጌም ኣብ ነፍሲ እዩ። ነፍስኻ ብቓል ኣምላኽ እያ ትጥዒ፣ ብቓል ኣምላኽ እያ ትልወጥ፣ ብቓል ኣምላኽ እያ ትሕደስ። ስለዚ ናይ ሎም መልእኽተይ እሱ እዩ። ንዕዮ ኣምላኽ እንታይ ምግባር እዩ? ልብኻ ምድላው። በዚ ደረጃታት እዚ ተኸይድካ እግዚኣብሔር እንታይ ይገብረልካ? ይኸብረልካ ማለት እዩ። ኣይ ቲንክ እዛ ሕጂ ዘላ ኣብ መላእ ዓለም ዘላ ማሕበር ቃል ንፍትን ኢና፣ ምንባር የለን። ኣብ ገለ ኸ ጥዑይ ናይ ቃል ግዜ ኣለና፣ ኣብቲ ምንባር ከ እንታይ ጌርና ኣለና? ስሒትና ኣለና ማለት እዩ። ስለዚ ኣምላኽ ዝደልየና ዘሎ እንታይ እዩ? ከነንብበሉ ግዜ ክንቦ፣ ምስኡ ነቲ ዝሰማዕናዮ ገበርቲ ቃል ኩን ኢልና ኣሎ ያዕቆብ። ክንገብር ካብ ዝገርመኩም ነተን ክልቲአን ተማሊእናየን ኮፍ ኢልና ከለና ዋላ መናፍስቲ ክወፁ ክጅምሩ እዮም። ሰባት ክርትዑ ክጅምሩ እዮም ከይተዛረብናዮም። ኣብ ገለ እዞም ናይ ቸርች ኣቦታት ሲ ንሳቶም ብሓደ ጎደና ተሓሊፎም ሲ ባራ ትዕጾ ነይሩ። ግደፎም ኣይኮን ናብቲ ባር ክኣትዉ። እቶም እግዚኣብሔር ኣብ ብዙሕ ቦታ ዝተጠቀመሎም እዞም ጋድስ ጀነራልስ ንብሎም ብምሉኦም እንታይ እዮም ነይሮም? ንኣምላኽ ዝነብር፣ ንኣምላኽ ዝተወፈየ ህይወት ነይርዎም ማለት እዩ። ኣምላኽ ይመስገን። ናይ ሎማዓንቲ መልእኽተይ እሱ እዩ። ክንጽሊ ኢና፣ እግዚኣብሔር ክረድኣና እዩ። እዝራ ንእግዚኣብሔር ርእሱ ዝሸጠ ሰብ ስለ ዝነበረሲ ኢድ እግዚኣብሔር ምስኡ ነበረት ይብል። እታ ሕያወይቲ ኢድ እግዚኣብሔር ሲ ምሳይ ነበረት ኢሉ። ምስኡ ክትነብር ዝገበራ ንቓል ኣምላኽ ክምርምር፣ ንቓል ኣምላኽ ክነብር ክምህር ርእሱ ስለ ዝሸጠ እዩ። እግዚኣብሔር ኣቦ ንጸሊ ኣለና ብጎይታ ብኢየሱስ ክርስቶስ። መዓልትና፣ ግዜና፣ ዘመንና ንስኻ ተቆጻጸሮ። እግዚኣብሔር ንቓልካ ናይ ምምርማር ሸውሃት ሃበና። ጥሒስና ንወጸሉ እግዚኣብሔር። ቅንያቱ ክፉእ እዩ። ከም ለባማት ግዜ እንዳዓደግና እግዚኣብሔር ኣቦ ቃልካ ክንምርምር ክትረድኣና ንጸሊ ኣለና። ምስ መርመርናዮ እግዚኣብሔር ኣቦ፣ መሰንበብናዮ፣ መሰጽናዕናዮ፣ ኣንቢቦም እግዚኣብሔር ኣቦ ዝርስዑ ዝገድፉ ዘይኮንና ነበርቲ ቃል ክትገብረና ንጸሊ ኣለና። እግዚኣብሔር እስኻ ምስ እንእዘዘካ ጥራይ ኢኻ እግዚኣብሔር ሓይልኻ ትገልጽ። ቃልካ ከምኡ እዩ ዝምህረና እግዚኣብሔር ኣቦ። ንእዘዘሉ ጉልበት ጸጋ ሃበና። ዝቕድሰኩም ኣነ እግዚኣብሔር ኣምላኽኩም እየ ዝበልካ እግዚኣብሔር፣ ቀዳሲና ዝኾንካ ኩሉ እንትናና እግዚኣብሔር ክትቋጻጸሮ ክትረድኣና ንጽሊ ኣለና። ክሳብ ምጽኣት ጎይታ እግዚኣብሔር ኣቦ መንፈስኩም ነፍስኹም ይተሓሎ ኢልካና ኢኻ እግዚኣብሔር ኣቦ። እቲ ዝቕድሰኩም ከ ኣምላኽ እዩ፣ እሙን እዩ፣ ክገብሮ እዩ ተባሂሉ ተጻሒፉ ከም ዘሎ ብኩሉ ነገር እግዚኣብሔር ኩሉ እንትናና ክትቋጻጸር ንጸሊ ኣለና። እግዚኣብሔር ንዓኻ ዝናፍቕ ሸውሃት ክፈሰና ንጸሊ ኣለና። ዓለምን ፍትወታን ትሓልፍ እያ እግዚኣብሔር ኣቦ። ፍቓድካ ዝገብር፣ ፍቓድካ ዝእዘዝ፣ ፍቓድካ እግዚኣብሔር ሰሚዑ ዝነብር ሰብ ምሳኻ ንዘለኣለም ከም ዝነብር ቃልካ ነጊርና እዩ። ነዚ ጀሚርናዮ ዘለና ዘለኣለማውነት እግዚኣብሔር ብሓላፊ ጽባሕ ንግሆ እግዚኣብሔር ሓዊ ብዘንድዶ ነገር ከይንሸጦ ክትረድኣና ንጸሊ ኣለና። እግዚኣብሔር ንድሕሪት ዘምልስ መንነት እግዚኣብሔር ካባና ቀንጣጥ ንጸሊ ኣለና። ከምቲ እስራኤላውያን እግዚኣብሔር ኣቦ ግብጺ ሽጉርቲ እንዳበሉ ብልቦም እግዚኣብሔር ኣቦ ናብ ግብጺ ዝተመለሱ ከምኡ ከይኮነልና ንጸሊ ኣለና እግዚኣብሔር። እግዚኣብሔር ንኣምላኽ ሰማይ እግዚኣብሔር ፈኒኻ ገዲፍካዮም ኢኻ። ንሕና ግን ንዓኻ እንደልየካ ኣለና እግዚኣብሔር። ንሕና ግን ንዓኻ ንናፍቕ ኣለና እግዚኣብሔር ኣቦ። ጸጋኻ ክፈሰልና፣ መንፈስካ ክፈሰልና ንጸሊ ኣለና። እግዚኣብሔር ስለ ትረድኣና፣ ስለ ትድግፈና ንባርኸካ ኣለና። ነታ ትደልየካ ነፍሲ እስኻ ሰናይ ኢኻ። ነታ ትደልየካ ነፍሲ እስኻ ቀረባ ኢኻ እሞ እግዚኣብሔር ኣቦ፣ ካብ ሕጂ እግዚኣብሔር ከምቲ ዮስያስ ንዓኻ ክደሊ ቃል ኪዳን ዝኣተወ እግዚኣብሔር ኣቦ፣ እዚ ማሕበር እዚ ንዓኻ ክደሊ ቃል ኪዳን ክንኣቱ እግዚኣብሔር ብኩሉ ነገር ክትረድኣና ክንሕልን፣ ዘመንና፣ ሰዓትና፣ ግዜና፣ ኣጠቓቕማና ክንፈልጥ፣ ኣብቲ ዝረኸብናሉ ግዜ እግዚኣብሔር ኣቦ ቃልካ ክንናፍቕ፣ ምስ ቃልካ ግዜ ክንወስድ እግዚኣብሔር ጸጋኻ ሓይልኻ ክፈሰልና ንጸሊ ኣለና። ስለ ዝረዳእካና፣ ስለ ዝደገፍካና ነመስግነካ ኣለና። ኣምልኾ ስግደት ንዓኻ ንበይንኻ ይኹን። ጎይታ የሱስ ኣሜን። ሃሌሉያ። እስኪ እግዚኣብሔር ይመስገን። ኩላትና ኣብ ዘለናዮ ክንትስእ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ንደገ ውፁ ይኮንኩን ኢለ። ኣይትውፁ እስኪ ፕሊስ፣ ኣይትውፁ፣ ኣይትውፁ። ዋላ ቲኔጀርስ ኣይትውፁ። እግዚኣብሔር ይመስገን። ሃሌሉያ። እቲ ዝንገረና ዝጸንሐ ቃል ክንሓስቦ ጽቡቕ እዩ። ቃል ኣምላኽ ምስ ተወድአ ጀስት ጸው ኢልኩም ኣይትኺዱ ፕሊስ። ርእስኹም ራእይ። መጽሓፍ ቅዱስ ክነገረና ከሎ ቃል እግዚኣብሔር መስትያት ኢልዎ ኣሎ። ኣሜን። መስትያት እዩ። ሃሌሉያ። እዚ ኣብ ገዛና ዘሎ መስትያት ሓደ ነገር እዩ ዘርእየና። ዘለናዮ ኩነታት ጥራይ እዩ ዘርእየና። ናይ እግዚኣብሔር ቃል መስትያት ግን ክልተ ነገር የርእየኩም። ቅድሚ ሕጂ እውን ብዙሕ ግዜ ኢለኩም ኣለኹ። ዘለኹሞ ስቴተስ የርእየኩም፣ ክትኮንዎ ዘለኹም ዓቕምኹም፣ ኣምላኽ ዝመደበልኩም፣ ኣምላኽ ዝረኣየልኩም ነገር ከዓ የርእየኩም እዩ። ኣምላኽ ይመስገን። እስኪ ሎሚ ክንገረና ጸኒሑ ናይ እግዚኣብሔር ቃል እግዚኣብሔር ክንደልዮ ከም ዘሎና። እስኪ መጀመርያ ግን ኣምላኽ ይመስገን። ሃሌሉያ። እንደገና ኪዳንና ክንሕድስ ኢና ከም ህዝቢ ኣምላኽ። ኣሜን። ኣሳ ከምኡ እዩ ገይሩ። እቲ ነቶም ህዝቢ ኣኪቡ ኣብ ቅድሚ እግዚኣብሔር ኪዳን እዩ እትይዎም ማለት እዩ። ንእግዚኣብሔር ኣምላኾም ብምሉእ ልቦም ክደልይዎ ከዓ ኪዳን ኣትዮም ስለ ዝነበሩሲ ብታ ብዘላ ምድርስ ዕረፍቲ ኮነሎም እዩ ዝብል። እግዚኣብሔር ናብ ዕረፍቲ ክወስደና እንድሕር ደኣ ኮይኑ ኪዳንና ኩሉ ግዜ ንሕድስ ሰባት ክንከውን ይደሊ። ኣሜን። ኣሜን ዶ ክሰምዕ? እግዚኣብሔር ንዓይ ተዛሪብኒ እስኪ በሉ። የስ፣ እግዚኣብሔር ንዓይ ተዛሪብኒ፣ ሎማዓንቲ ኪዳነይ ክሕድስ እየ በሉ። ኣምላኽ ይመስገን። ምናልባት ንመጀመርያ ግዜ ኣብ መንጎና ዝተረኸብኩም ነዚ ጎይታ እዚ፣ ነዚ ኣምላኽ እዚ ሲ ብዝግባእ ኣይፈለጥኩዎን፣ ቅድሚ ሕጂ ብዝግባእ ኣይተኸተልኩዎን፣ ኣይሰዓብኩዎን፣ ሎሚ ክስዕቦ ይደሊ ኣለኹ፣ ምስኡ ኪዳን ክኣቱ ደሊ ኣለኹ ዝብል ተሎ ክንጽሊ ማለት እዩ። ኣምላኽ ይመስገን። ክጽልየልኩም ኣብ ዘለኹሞ ምልክት ኢድኩም ክርኢ ይደሊ ኣለኹ። ንጎይታ፣ ነዚ ጎይታ እዚ ክትስዕቦ፣ ነዚ ኣምላኽ እዚ ክትክተልዎ ትደልዩ፣ ኪዳን ምስ ኣምላኽ ክትኣቱ ትደልዩ፣ ኣብ ዘለኹሞ ምልክት ግበሩለይ። ጀስት ክጽልየልኩም እየ፣ ካልእ ኣይኮነን። ምልክት ኣእዳውኩም ደልየ ኣለኹ። ክጽልየልኩም ትደልዩ፣ እግዚኣብሔር ሓይሊ ክበኩም፣ ኣብ ቃሉ ተኣምራት ክትርእዩ፣ የዒንትኹም ክኸፍት። እስኪ ንጸሊ። ኣምላኽ ይመስገን። ኩላህና እንዳጸለና ከለና ማንም ዝርእየኩም የለን። ሃሌሉያ። የስ፣ ድውስን ሰብ የለን ንኣምላኽ ክስዕቦ፣ ንኣምላኽ ክኽተሎ። ከምኡ ጌርና ኢና ኣምላኽ ይመስገን፣ ምስ ኣምላኽ ሌላ ጌርና። ምናልባት እንድሕር ኣለኹም እዛ ሰዓት እዚኣ ኣይትሕለፍኩም። መጽሓፍ ቅዱስ ክዛረብ ከሎ፣ እንሆ ብቕብልቲ ግዜ ሰማዕኩኻ፣ መዓልቲ ምድሓን ከዓ ረዳእኩኻ ይብል እሞ፣ እንሆ እታ ቅብልቲ ግዜ፣ እታ ምችእቲ ግዜ፣ እታ መዓልቲ ምድሓን ሎሚ እያ፣ ሕጂ እያ እዩ ዝብል። እግዚኣብሔር ይመስገን። እስኪ እዛ መዓልቲ ምድሓን፣ እዛ ናይ ምድሓን ሰዓት ኣይትሕለፍኩም። ሓደሽቲ እንድሕር ኣለኹም ኮንኩም ክጽልየልኩም። ሃሌሉያ። እግዚኣብሔር ይመስገን። ኦኬ፣ ምናልባት ሓፊርኩም እንድሕር ደኣ ኮንኩም፣ ገለ ተኾንኩም፣ ምሳና ኮሚትመንት ክንኣቱ ኢና። እግዚኣብሔር ይመስገን። ኪዳንና ክንሕድስ ኢና። እስኪ የስ፣ ንእግዚኣብሔር ክደልዮ እንደገና ኪዳን ይኣቱ ኣለኹ እስኪ ንበሎ። እንደገና ንበሎ። ኣምላኽ ይመስገን። የስ፣ ናይሮቢ ምህላውና፣ እቲ ቀሊል ኣክሰስ ናይ ኢንተርነት፣ እቲ ቀሊል ኣክሰስ ናይ ዝተፈላለዩ ነገራት መሊሹ ግዜና ኣይውሰዶ። ንሱሲ ንኣድቫንቴጅ፣ ምሳሌ ንጽቡቕ ነገር ንጠቐመሉ፣ ንኸነጽንዓሉ፣ ንኽንመሃረሉ፣ ቋንቋ ክንምዕብለሉ፣ ክንመሃረሉ፣ ብዝተፈላለየ ነገር ክንስልጥነሉ እምበር ንዘይከውን ነገር ክወስደና ኣይንሕደጎ። ኣምላኽ ይመስገን። እስኪ ኪዳን ይኣቱ ኣለኹ፣ ንእግዚኣብሔር ኣምላኸይ ክደሊ፣ ብቓሉ ብጸሎት ክደልዮ ኪዳን ይኣቱ ኣለኹ በሉ ሎማዓንቲ። ኣምላኽ ይመስገን። ሃሌሉያ። እቲ ንኣምላኹ ዝፈልጥ ግና ክብርትዕን ክገብርን እዩ ዝብለና። ናይ እግዚኣብሔር ቃል ብስርዓት ዝምገብ ሰብ ውሽጡ ብርቱዕ እዩ። ኣሜን። እቲ ናይ ውሽጢ ሰቡ እንታይ እዩ? ብርቱዕ እዩ። ኩነታቱ ኣይጸልዎን እዩ። ከባቢኡ ኣይጸልዎን እዩ። ዝመጸ ማዕበል እንተመጸ፣ ኣምላኽ ይመስገን፣ ንሰባት ደኣሉ ዝጸሉ እምበር ንሱ በቲ ኩነታት ኣይኸውን፣ ኣይውሰድን እዩ። ሎሚ እስኪ ንበሎ ኣምላኽ ይመስገን። የስ፣ ከምቲ ነገረይ ሰሚዑ ዝገብሮ ዝበሎ ጎይታና የሱስ ክርስቶስ፣ ለባም ክኸውን ደሊ ኣለኹ፣ ብልሂ መስተውዓሊ ክኸውን ይደሊ ኣለኹ ክንብሎ ኢና። እግዚኣብሔር ይመስገን። ሃሌሉያ። ውሕጅ ተመጸ፣ ማዕበል ተመጸ፣ ንፋስ ተመጸ፣ ዘይነቓነቕ ሰብ፣ ጸኒዑ ደው ኢሉ ዝነብር ሰብ ክኸውን ይደሊ ኣለኹ በልዎ። ኣምላኽ ይመስገን። ሃሌሉያ። ናብ ቃልካ ምጥባቕ ይኹነለይ በልዎ። እስከ የዒንተይ ክፈት በልዎ። የዒንተይ ክፈት፣ የዒንተይ ክፈት። ኣብ ቃልካ ተኣምራት ክርኢ የዒንተይ ክፈተሉ። ደገ ቃልካ ክፈተለይ በልዎ። ኣምላኽ ይመስገን። ሃሌሉያ። የስ፣ ምኽፋት ናይ ኣምላኽ እዩ። ኣሜን። ኣብ ቅድሚኡ ኮፍ ምባል፣ ኣብ ቅድሚኡ ምርካብ ግን ናትና ተራ እዩ። ከምቲ ማርያምሲ ካብኣ ዘይውሰድ ግደ ሓርያላ ዝተባህለላ፣ ኣምላኽ ይመስገን፣ ካባና ዘይውሰድ ግደ እንሓሪ ንሕና ኢና። ኣምላኽ ይመስገን። ኣብኡ ኸዓ ንእግዚኣብሔር ንረኽቦ። ሃሌሉያ። እስኪ ሎሚ I dedicate my time በልዎ እስኪ። ወስኑ። ኣብ ከምዚ እግዚኣብሔር ምስ ተዛረበካ ኢኻ እንታይ ትገብር ማለት ትሕልን። ትሕልን። እዝን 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 ክገብር እየ ኢልካ ትሕልን ማለት እዩ። ኣምላኽ መስገን። እግዚኣብሔር ከኣ ይድግፈካ። ኣሜን። እግዚኣብሔር ከኣ ይረድኣካ። ሃሌሉያ። ጎይታ ንባርኸካ ኣሎና። ስለ ምሕረትካ፣ ስለ ለውሃትካ፣ ስለ ኩሉ ሰናይካ ተመስገን። እግዚኣብሔር ሎሚ እውን ብቓልካ ክትዛረበና ስለ ዝፈተኻ ተመስገን ንብለካ ኣለና። ብሽም የሱስ ክርስቶስ ልቢ ህዝብኻ ናባኻ መሊሽካ ክትስሕቦ እጽሊ ኣለኹ። ልቡ ትሕጃ ክብ ኢሉ ዝመጽእ ስም መን እዩ? ኣነ ደኣ እየ ዘቕርቦ ተባሂሉ ተጻሒፉ ኣሎ እሞ እግዚኣብሔር ብክርስቶስ የሱስ ስም ሎሚ እውን ብቓልካ ከም ዝተንከፍካዮም ብመንፈስካ ምትንኻፍ ይኹን ሕጂ። ብሽም የሱስ ክርስቶስ ኣርዑት ዘበለ ይሰበር። ናይ ጸልማት ኣሰራርሓ ድንዛዘ ዘበለ ኩሉ ካብ ህዝብኻ ይለዓል። እግዚኣብሔር ኣቦ ብምሉእ ልቢ መታን ክደልየካ፣ ብዘይተመቕለ ልቢ መታን ክደልየካ ንህዝብኻ ብየሱስ ክርስቶስ ስም ጉርሒ፣ ተንኮል፣ ክፋት ዘበለ ኩሉ ካብ ህዝብኻ ይለዓል። ንመንፈስካ ከይንቀሳቐስ ዝዓንቀጸ ዘበለ ኩሉ ናይ ጸልማት ኣሰራርሓ ብሽም የሱስ ክርስቶስ ይሰበር። ጎይታዬ፣ ነብሲ ወከፍ ልቡ ትሕጃ ገይሩ ናባኻ ክህብ ክኽእል እግዚኣብሔር ኣቦ ንስኻ ክትትንክፎ ክትረድኦ ብሽም የሱስ ክርስቶስ እጽሊ ኣለኹ። ደድሕሬኻ ምእንቲ ክንስዕብሲ ሰሓበና ተባሂሉ ከም ተጻሕፈ፣ ደድሕሬኻ ክንጎይሲ ሰሓበና ከም ዝተባህለ ብክርስቶስ ኢየሱስ ስም ዝጎይ ልቢ መታን ክህልዎ ሎሚ ምትንኻፍ ይኹን እብል ኣለኹ። ሎሚ ናይ ቃልካ ምትንኻፍ፣ ናይ መንፈስካ ምትንኻፍ ይኹን። ቅራፍ ዘበለ ካብ ኣዒንቲ ይውደቕ። ብየሱስ ክርስቶስ መጋረጃ ዘበለ ኩሉ ካብ ኣእምሮ፣ ካብ ልቢ ይቀደድ እብል ኣለኹ። ከምቲ ሕጊ ገይሮም ከይመላለሱ እግዚኣብሔር ኣቦ ስጋዊ ስርዓት ጥራይ ኮይኑ ከይተርፍ መጋረጃ ዘበለ ይቀደድ እብል ኣለኹ። ናብ ቅድስተ ቅዱሳን ምእታው መታን ክኽእሉ፣ ናብቲ ክብርኻ፣ ናብ ህልውናኻ ምእታው መታን ክኽእሉ ብየሱስ ክርስቶስ ስም ዝኸልከለ መጋረዲ ዘበለ፣ ዝሸፈነ መጋረዲ ዘበለ ኩሉ ይቀላዕ ሎሚ። ይቀላዕ በኢየሱስ ክርስቶስ። ብክርስቶስ ኢየሱስ ስም ይቀላዕ እብል ኣለኹ። ጎይታ ኣብ ደቅኻ በይንኻ ንገስ። ኣብ ህይወተይ በይንኻ ንገስ። ኣብዛ ቤት እዚኣ በይንኻ ንገስ። የሱስ ክርስቶስ ስም ኣብ ንገብሮ ዘበለ ኩሉ በይንኻ ተረአ። ሽም የሱስ ክርስቶስ ለተስ እጽሊ ኣለኹ። እንሆ እግዚኣብሔር ኣቦ መሊሽካ ትብዓት ክትመልኦ፣ መሊሽካ ሓይሊ ክትመልኦ፣ መሊሽካ ካሬጅ ክትመልኦ ብክርስቶስ ኢየሱስ ስም ልቡ መመሊሹ ብቓልካ ክነድድ ብየሱስ ክርስቶስ ስም ናብ ዝፋን ጸጋኻ ማዕቅቦ ኣለኹ። ትብዓት መታን ክትቅበሉ፣ ንግዜ ጸበባ ዝኾን ረድኤት ክቕበል፣ ብክርስቶስ ኢየሱስ ምሕረት ክቕበል፣ ኩሉ ሰናይ ካባኻ ክቕበል ናብ ዙፋን ጸጋኻ የቕርቦ ኣለኹ። ናብ ዙፋን ጸጋኻ የቕርቦ ኣለኹ። ብሽም የሱስ ክርስቶስ ብትብዓት ምእታው ይኹነሉ። ሓይሉ ከም መዓልታቱ ይኹነ፣ እናወሰኸ ይኺድ። ብየሱስ ክርስቶስ ሽም ንብዙሓት ንዕረፍቲ ምኽንያት መታን ክኸውን ብክርስቶስ የሱስ ኣብ ቤቱ ዕረፍቲ እጽውዕ ኣለኹ። ኣብ ቤቱ ሰላም ይኹነሉ፣ ኣብ ናብርኡ ሰላም ይኹነሉ። ህዝብኻ ባርኾ ኣለኹ እግዚኣብሔር ኣቦ። እታው ምውፅኡ ይባረኽ፣ ከም ቧልታ ብጸጋ ይከበብ። ጸልማት ዘበለ ኩሉ ካብ ቅድሚኡ ይህደም። ኣብ መሰወርያ ገጽካ ከውሎም። ካብ ክርክር መልሓስ ንስኻ እግዚኣብሔር ኣቦ ክትስውሮም ብሽም የሱስ ክርስቶስ ናባኻ ማዕቅቦም ኣለኹ። ናብ ቃል ጸጋኻ የማዕቅቦም ኣለኹ። ናብቲ ከረስትዮም ምስ ቅዱሶም ክሃንጾም ምስ ኩሎም ቅዱሳን ከኣ ከረስትዮም ዝኽእል ቃል ጸጋኻ የማዕቅቦም ኣለኹ። ብሽም የሱስ ክርስቶስ ይተሃነጹ። ብሽም የሱስ ክርስቶስ ዝረኣኻሎም ዝመደብካሎም ይረስተዩ፣ ይውረሱ። ብክርስቶስ ኢየሱስ ያው ሽም ተባረኹ። ብሩኻት ኢኹም። ሰዓትና ከይዱ ኣሎ።